اوكي مو سنقال حوي مدمدمتا ختبيها قدمتا مدمدمتا ግን I think سخاب ኤርትራ ኔርካ በስተፋላለይ ጽፊ ሐላፍነት ሰርሕ ኔርካ ወላው ናብዝ ናይ ኢትዮጵያን ኤርትራን ግርጭታት አውን ተሳቲፍካ ኢኻ ማለሲ ከም ሀገርን ከም ህዝብን አባሲ ማዓት ኢንቨስትመንት ከይዲዩ I think I don't know ማለሲ ፐርሰናል ኢኒሺዬቲቭ ዲኒሩ ናብዶ አፍሪካ ኸይካ ተማሂርካ ወይ ህዝብ ኤርትራን ሀገር ኤርትራን ዲዩ ሰዲድካው ብዘይ ገድስ ግን እንታይ ንምባል እስኻሲ ከም ሓደ ኤርትራዊ አውሽት ኤርትራ ዝነበርካ ኣብ ዝተፈላልይ ሐላፍነት ዝተፈላልይ ትሬኒንግ ዝተፈላልይ ዕድላት ዝነበርካ ሕጂ ኣብ ደገለኻ ህዝብ ኤርትራን ሀገር ኤርትራንሲ አባሃ ክንደይናዩ ኢንቨስትመንት ጌሪካ ትግምት እነዚህ ንምንታይ አዘምጦ ዘለኹ ከማኻ ብዙሓት ስለዝወጪ ተخصص ምናልባት ኳንቲፋይ ክንገብሮ እንኽእልሞ ነቶም ዘይተረድኦም ክርድኦም ምናልባት ብቁጥር ክንቀምጦ እንኽእል አዝ ኢንቨስትመንት ዝኾነ ሀገር ኣብ ዜጋታቱ ኢንቨስት ገብር እዩ እቶም ዜጋታቱ ግን ካብ ቁልዕትነቶም ጀሚሮም ኢንቨስት ገብረሎም تعبيهم ኣብ ሃይ ስኩል ተብጽሖም ድሕሪ ኣብ ኮሌጅ ተብጽሖም ድሕሪ ኣብ ወጻእ ትምህርቲ ተምህሮም ድሕሪኡ ኣብ ዓዶም ኮይኖም ዘይሰርሑ ተኮይኖም ደን እንተወጽዮም እቲ ሃገርን እቲ ህዝብን ይጉድኣሉ እዩ ሕጂ ኣብዚ እቲ ጉድኣት እዚ ስርዓት እዚ ጉድኣት ክኸውን ዘኽእሎ ዘሎ ኢንኤብል ዝገብሮ ዘሎ እዚ ስርዓት ምዃኑ ብዙሕ ሰብ ገለገለ ካብቶም ደገፍቲ ክርእይዎ ይጸግሞም እዩ ሶ ነዛ ሕቶ እዚ ኣብ ግምት እቲኻ እንታይ ንምባሊ እወ እስኻሲ ከም ሓደ ኤርትራዊ ህዝቢ ኤርትራን ሃገር ኤርትራን እንታይ ዓይነት ኢንቨስትመንት ኣባ ሃገሮ እዚ ኢንቨስትመንት ከበኸመይ ትሪኦ ከምዚ ኢሉ ሕጂ እስኻ ኣብ ዓድኻ ኣብ ሃገርካ ከተገልግል ክሰርሕ እንዳደለኻ ኣብ ዓድኻ ክትነብር እንዳደለኻ ኩላኻ ወፂኻ I don't think you had an ambition to come to America I don't think so I think መብዛሕትኡ ኤርትራዊ ኣብ ዓዱ ሰላም ከገይሩ ክነብር ናብርኡ ክገብር እንዳደለየ ኩሉ ይስደድ ዘሎ ተገዲዲ ይስደድ ዘሎ ሶ ነዛ ሕቶ እዚ ኣብ ግምት እቲኻ ንዓመሊስካ ድሕሪኡ መጠቃለሊ መፋነው ይሂብካ ክንዓጽዋ ድሕሪኡ ናብ ዶክተር ዘመን ክንምለስ ኢና thank you ጽቡቕ እዛ ዳንኤል ዘቕረብካያ ሕቶ ክሳዕ ክንደይ ህዝብን መንግስቲ ኤርትራ ኣባኻ ኢንቨስት ገይሩ ንዘለካ ፍጥነት ንኽድልብ ዝተገብረልካ ወጻኢታት ክሳዕ ክንደይ ኢልካ ተሓስቦ ትብል እንድያ ኣዝዩ ልዑል እዩ እቲ ዕድል ረኺበ ነዚ ኩሉ ፍልጠት ክድልብ ዕድል ረኺበ እቲ ከምቲ ዝበልካዮ ሓደ ኣብቲ ስራሕ መጀመርታ ከኣቱ ክደሊ ከለኹ ቻሌንጅ ነይሩ 91 ካብ ኤርትራ ካብ ኢትዮጵያ ምስ መጻኹ ፋብሪካታት ኩለን ጠጠው ኢለን ነይረን ኩሉ ሰንትራላይዝ ኮይኑ ስለዝነበረ ተን ፋብሪካታት በታ ኣብ አዲስ አበባ ዝነበረ ኮርፖሬሽን ሲን ዝመሓደራ ነይረን ስለዚ ኣብ አዲስ አበባ خلنا ቀድመ ምምጻና ንኤርትራ ክሕግዝ ዝኽእል እንዳበልና ሓበሬታታት ገለገለ ንሰርሕ ነርና ኢና ዝኾነ ኮይኑ ምስ መጻኹ ግን ነተን ፋብሪካታት ኣብ ምብርባር ዝነበረና ጸገም ሕጂ ክሪኦ ክደል ከለኹ ክስገድ ዝኽእል መስገደል ኮይኑ ኣይስምዓንን ነይሩ እምበር ዞ ክሓልፍ እዚ ናጽነት ማለት ለካ ከምዚዩ ኩናት ምስተወደአስ ኩሉ ዝተወደአ መስለካ ዓቅልኻ ጽብብ ይዝብለካ ምክንያቱ ገንዘብ ሕጽረት ያሎ ናይ ክኢላታት ሕጽረት ነይሩ ስለዚ ተቀዳማይ ስራሕና ነተን ኩለን ፋብሪካታት ኣብ ትሕቲ መንግስቲ ዝነበራ ኩለን ዓበይቲ ፋብሪካታት ናሽናላይዝ ኮይነን ስለዝነበራ ንዓአና ምብርባሪና ተዋፊርና ስለዚ ደኺመ የሽዑ ኢንቨስት ተገይሩለይ ክብል ኣይክእልኔ ነቲ ዘበርኩቶ ዝነበርኩ ዝማጣጠን ክፍሊት ኣይክፈለንን ነይሩ እታ ቦታ እንዳረኸብኩ መስኮትኩ ግን ዕድላት ክመጽእ ጀሚሩ ምክንያቱ በቲ ዝነበረኒ ቦታ ምናልባሽውን ኩልና ዘይተጸበናዮ ኢንተርናሽናል ኮሚኒቲ ውን ስለ ዝሓገዘና ነተን ፋብሪካታት ብሙሉአን ከነበራብረን ክኢልና ሕጂ ግዜ ክወስደልኩም ኣይክእልኔ ኣይደልኔ
እንታይ ተጉ ኢንተርናሽናል ኮሚኒቲ እንታይ ሓጊዙና ሕብረተሰብ ዓለም ገለ ዝብል ንበይኑ ሓደ መዓልቲ ሒዝና እንተ ተዛረብናሉ ይሓይሽ ስለዚ ምሱ ምስ መፀ ነዘን ፋብሪካታትና ኣብ ውሽጢ 3 ዓመት ብሙሉእ ዓቕመን ዳርጋ ከም ዝንቀሳቐሳ ጌርናየን ኣብ ድሕሪኡ ዘሎ ሓደ ዓመትን ፈረቐን ኩለን ኣኽሰርቲ ዝነበራ بمخسب مبزحتي بمخسب كم تسرح جرنان حجي نزخ تسرح ليتن قطرن ينا نسرح نيرنا بوزح دخام نيرو عمت عرفت زبها لا ينوسد نيرنا مساي سرح زنورو كلهم كمسكرو زخوليو سلاز انا تجري ناب حزب اريتران قساين يلمغمغمكو اتي حجي زنوركو بوتا زحبن عدل جن بدحريو اب 9 شوعتن منقصة إريترا ناي ممعبال عقم السبل مدب مسحازة كلهم العلوة حالفتي ناي ماسترز ديجري مس أوبن يونيفرسيتي تخفيتو مع البريزيدنت إساء زلو وكلهم تم حالفت زلوهم وحدات جبار ندينا نبحال قابتهم جبار 3-4 نخون عد الرخيبنا مسأتهم ناي ماسترز ديجري أو أوبن يونيفرسيتي عد الرخيبة مالتيو سلازي قطرة السرح بترف جزء خاطر حقيقة أني distance education نيرو سلازي ما يكلتي investment نيرو بتي قصرح توعل بتزرخب كاي عدل كأمشيت معر كي ودعنا يا خلنا جن كوينات مس إثيوبيا تجميرو ناي 3 عمت برنامج يعني راخل تعمت مسودعنا تقاريجو بدحريو منقص إريترا أقدموا زجمرو برنامج نيرو مس ناي وورلد بانك ناي ممعل حامسب زبحال دكتور موغوس من الباشن ساته تقيمي من ساوث افريكا خيدو زخون سلازي ገንዘብ ተረኺቡ ናብ ሰባት ናብ ደቡብ አፍሪካ ናብ ህንዲ ናብ ካልኦት ሃገራት ውን 500 ዝኾኑ ኽኢላታት በማስተርስ በፒኤችዲን ንኽስልጥኑ ናይ ወርልድ ባንክ ሓገዝ ተረኺቡ ስለዚ ብኡ መሰረት ከኣኒ እቲ መደብ ተሰሪዑ ካብኣቶም ከዓ ኣነ ዕድል ረኺበ እቲ ሕማቕ ዕድልናትና ናይ ውሕዳት ካባና ክንከይድልና ምስተበገስና ንማስተርስ ንሳውዝ አፍሪካ ግን እቲ መንግስቲ ነው ንስኻትኩም ክትኸዱ ትኽእሉን ኢኹም እዚ ቦታ መን ክሕዞ ተባሂልና ፉሊ መደብ 18 ገለ ንኸውን ሰባት ናይ ማስተርስ ፕሮግራም ምስ ናይ ዩኒሳ ምስ ናይ ሳውዝ አፍሪካ ዩኒቨርሲቲ ስምምዕ ተገይሩ ብዲስታንስ ኤዱኬሽን በቲ ናይ ህዝብን መንግስትን ኤሪትራ ገንዘብ እየተማሂረ ማስተርስ ክረክብ ክኢለ ንሱ ጥራሕ ዘይኮነ ግን ኣብ ብዙሕ ኢንተርናሽናል ኮንፈረንስስ ኣብ ብሕልፊ ምስ ምምዕባል ናይ ፕራይቬት ሴክተር ዲቨሎፕመንት ምስ ኢንቨስትመንት ዝኸይድ ምስ ፕራይቬታይዜሽን ዝኸይድ ብዙሕ ኢንተርናሽናል ኮንፈረንስስ ክሳተፍ ዕድል ረኺበ ስለዚ ካብቲ ኣብ ትምህርቲ ዝረኸብክዎ ኣብኡ ዝረኸብክዎ ከዓ ዝሓሸ ነይሩ ማዝ ሓጋዝ ነይሩ ነቲ ቴዎሬቲካል ሓገዝ ስለዚ እዚ ኩሉ እዚ እንታይ ጠቂሙኒ ነዚ ሕጂ ንዝብሎ ዘምካሕ ፍልጠት የብለይን ግንተን ኣዋህሊለየን ኣለኹ ዝበሃላ ፍልጠት ብደገፍን ሓገዝን ናይ ህዝብን ኤሪትራን መንግስቲ ኤሪትራን ዝረኸብ ኮይነን ስለዚ ኩሉ ግዜ ነቲ ዘምሃረኒ ነዚ ፍልጠት እዚ ንኸጥሪ ዝገበረኒ ህዝቢ يحزن كغلغلو بزي مخاله يحزن ناي متكل ጉዳይ ኮይኑኒ مستسرعت كسرح يكالكن نتسعت رحريحه باغري بسودان ገይረ ወጽ ስለዚህ ነቲ ህዝቢ እንደሓዘንኩ ከገልግሎ ዝግባአን ከይገልገልኮ ስለዝወጽ يحزن እቲ ወጻኢታት ግን ብጣዕሚ ብዙሕ እዩ ኣይተጠቀምናሉን ኣነ ኣይተጠቀምኩሉን ህዝበይን ዓደይን ከዓ ሃገረይን ከዓ ኣይተጠቀመትሉን ብጣዕሚ ዝሕዝን እዩ እቲ እዚ ኢንቨስትመንት ከምዚ ዓይነት ግን ኣብ ኤሪትራ ጥራሕ ይኹንኩን ረኺበዮ ብተመሳሳለ መንገዲ ኣብ አዲስ አበባ ዩኒቨርሲቲ ቀዳማይ ዲግሪ ወዲኤ ስለዚ ኣብኡ ውን ተማሂረ ህዝብን መንግስትን ኢትዮጵያ ኢንቨስት ገይሮም እዮም ኣባይ እትሳቶም ዝገበሮ ኢንቨስት ዳርጋ ብዙሕ ስራሕ ኩሉን ብፖለቲካ ምክንያቱን ተኣሲረ ስለ ዝነበርኩ ኣብ ኤሪትራ መጽየ እቲ ኢትዮጵያ ዝተምሃርኩ ኣብ ኤሪትራ ያሰሪሕሉ ስለዚ ኣብ ኢትዮጵያ ውን ብዙሕ ሓበርኪቶም ለዮም
ክንድቲ ናባይ ኢንቨስት ዝገበርዎ ኣብ ኢትዮጵያውን ከበርክት ኣይከኣልኩን ውሱን የሰሪሐ ስለዚ እዘን ክልቲአን ኩሉ ግዜ ንዓይ ቅሳ ይስማዓኒ ነቲ ዘምሃረካን ዝሓገዘካን ምስኡ ዝማጣጠን ኣበርክቶ ከይገበርካ ክትወፅእ ኣብ ዓዲ ካልእ ከይትካ ሕጂ ክትሰርሕ ድቃስ ለይቲ ዝኸልኣካ እዩ ዝኾነ ኮይኑ ግን ኣብ ኢትዮጵያ ናይ መትከል ጉዳይ ኮይኑኒ ናብ ኤሪትራ መጽየ ኣብ ኤሪትራ ናይ መትከል ጉዳይ ኮይኑኒ ንኤሪትራ ገዲፈያ ናብ ኣሜሪካ ርከብ ኣለኹ ብከምዚ ዓጽዋ ናይ መወዳእታ መደምደምታ ክገብር حراي حنساب سنغال حاوي كينوصو انا حد حاونا اي هوب اب مالسي اب زرستنان زيت حتى تحطو خنا حتى مخنياتو جله سواد دونغينا سلنمص زلنا امازن مايكو سدامو دحر امازن كن عصواينا ايتحزو لي كالو دحركم مصاف مالو الله حج دانيال كن عصواينا جن قصل امازن دانيال الله خدو اوكي جرم ثانك يو حاو سنغال تعاتي تنتو خوينا نصبو كحيزكا كم مصنعتيناتك ريفرندم غير حنت هاجر دوصد اما بpolitikan بايكونومن اندهراو دي قوما نابتا زنبرت هاجر كتملس تخيلدو اي تخيلن وي اب نايتد نيشن حقي كمز عينت الو دو يلن قداميتي كليت عنت وي مسني حوخا تتحاس كلها دكتور بطرس قالي اب 93 حجي ريفرندم تغبروا لكم اب افريقيا دولة صقم جين ناي مخلاليمو حجي سلامنتاي مريتكم زيت غورو مسولون إسياس اجوخا بزعبازي ايتشجر نحنا فقرنا بدم ስለዝኾነ ናይ መሬት صقم ይብልና ንል ዝበሃል አዘራርባ ኣለሞ ስጋዕ ክንደይ ሓቅን ዲሓቅኛ እዚያ ናይ መጨረሽታ ግን ብናይ ፈለግኒል አምሲልካ ናይ መሬት ኩናት ወይ ካ ናይ ደው ኩናት ይጅመራሎ ብውሽጥ ዘሎ ተቃውሞ ዳርጋ ዝደኸመ ይመስል عوصاون دارغاز تقاوم يلن كبحالمو نسرعات إسياس إثيوبيان منغ السودان تدكروس انتاير لك يقني لي اوكي سنغال حوي حنساب اي ثينك ابريغاز لهم منالبات كنفقد مጨረሻኒው ከይንውጻዓኩም سنغالون دخيمنا بلالو قسانت يحاتيت النقسانت مايكو سدا ودينا دحري قسانت ودينا سنغال حوي قريتها قسانت مايكو سدا قسانت الغسول تقيح قسانت خيمه قسانت سدا قسانت قيح حلقي سلكايه unredated by Daniel زبل ملأختي مسأكامو تسبقن أي قيح اللو somehow قسانت مايكو سديا حري يقول نسيت يا ابن لو اوكي مايكو سديا مايك توسدي لك قسانت اوكي قسانت اوكي سلام اوكي قسانت اتياني سلام يلاقن كونكشن صقمالو امسلني اوكي قسانت كونكشن صقمالو سنغال قصليخا قصلك ورحو حراي ناي امازون يا اتي ناي بطرس قالي مس إسياس كمز تباهيلوم تبلا زلخا سمعوا ስለዚህ ፈልጣ حبريت አይብለኝ ሓንቲ ግን ስኢለ ንመስሓቅ ክትኮነኩም ንመዘናግዒ ድሩዕ ኣብ ሕብራት መንግስታት ኣሜሪካ ከይዱ ንጴጥሮስ ቃሊ ኦብዘርቨርስ ንክኾኑ ምስሓተቶ ብዘይ ኣፍልጦን ፍቃድን ናይ ኢትዮጵያ ክግበር ዝኽእል ነገር የለን ኢልዎም ሽለኩም ሽዑ ብድሕሪ ወሲኹሉ ነይሩ እንተዘይደኹምኩም ግን ይሓይሽ اتعدل تصبيبيو ስለዚህ እንተ ዘይደኹምኩም ይሓይሽ ኢልዎ ነይሩ ንድሩዕ ኣብ መጨረሻ ተወዲኡ ጉዳይ ሪፈረንደም ክንገብር ክንደል ከለና ዝከረኩም ተኮይኑ ጴጥሮስ ቃሊ ምስቶም ተዓዘብቲ እቲ ሪፈረንደም ዝተካየደ መጺ ነይሩ ትዝክሮት ኩልኩም ትዝክሮት ተኾንኩም ዳሓር ድሩዕ ዝነገረን እንዲዩ ጴጥሮስ ቃሊ مساخا تراخيبن تالكن نيركا
ፈጺሙ እዚ ክኸውን ዘይክእል ነገር እዩ ኣይትትኮሙ ኢልካ ነርካ ጽዒርና ግን ሕጂ ሪፈረንዱም ጌርና ልኡላውነት ናይ ኤሪትራ ኣብ ምእዋጅ ንሸባሸባ ኣለና እንታይ ርእይቶኻ ምስ በሎ ከግምቶ ኣይከኣልኩን ከምዚ ኢሎም ኢትዮጵያ ይተሓባበርኩም የሚለ ክግምት ኣይከኣልኩን ከም ዝበሎ ግን ሽዑ ነጊሩና ነይሩ ስለዚ ኣየ ዝፈልጥ ኣነ ካልእ ዝፈልጣ ነገር የብለይን ይኽብለካ ደልየ እታ ሓንቲ ሕቶ ዝበለት ሓንቲ ልኡላዊት ሃገር ምስ ኮነሲ እንደገና ክትምለሰሉ ትኽእል ኩነታት ኣሎ ዶ ኣነ ሰሚዐ ይፈልጥን እቲ ሕግታት ናይ ዩኤን እንተዳሪእኹሞ ፈጺሙ ንከምኡ ዝፈቅድ ነገር ኣይኮነን ሓንቲ ልኡላዊት ሃገር እንተደኣ ኮይና ልኡላዊት ሃገር እያ ብድልየታን ብፍቃዳን ምስ ክትፅምበር ግን ዝኽልክላ ነገር የለን ስለዚ ብድልየት ጥራሕ እዩ ክትፅምበር ዝኽእል ምናልባሽ እቲ ኣብ ስልጣን መንግስቲ ንህዝቢ ወኪለ ኢሉ ክንሓብር ንኽእል ኢና ክብል ይኽእል ዶ እዎ ይኽእል ኣብ መወዳእታ ግን እቲ ህዝቢ እዚ ሕጋውነት የብሉን ናይ ኩሉ ህዝቢ ድምፂ ኣይኮነን ዝብል ግን ክስዕር ከም ዝኽእል ግን ኣይጠራጠርን ስለዚ ኣነ ብዙሕ ኣይትጨነቁ ብዛዕባኡ ናብ ከምኡ ክኸይድ ዝፍትን እውን የለን ዓሻ የለን ዝምድናታት ኣመሓይሹ ግን ኢሳያስ እንተኽኢሉ ዝምድናታት ኣመሓይሹ ሕጂ ምስ ኢትዮጵያ ተሰማሚዑ ወደብ ክጥቀሙ ንሱ ገንዘብ ክረክብ ኩነታቱ ከመሓይሽ ክሰማማዕ ዝኽእል ኮይኑ ግን ስምዓኒ እሱ ንሪኦ እቲ ምትህልላ ከም መንጎ ክልቲኦም ዝነበረ ሓደ ንሓደ ከየጥፋእኹ ኣይድቅስን እየ ዝብል ዝነበረ እቲ ምትህልላ ናይ ክልቲኦም ዳርጋ ክውዳእ ዝደለየ ኮይኑ ስምዓኒ ከምቲ ዓንቶይ ዝግለጽ ዝነበረ ዶብ ዓጺና ንኢሳያስ ብደው ክንቆትሎ ኢና ዝብል ዝነበረት ክሰርሓሎም ከም ዘይከኣለ በቲ ሓደሽ ክርኢና ኣለና ንሱ ተቃወምቲ ሒዙ ንዕኦም ዲስታቢላይዝ ንምግባር ዝፍትኖ ቁርብ ለውጥ እምበር ዘድምዕ ነገር ክገብር ከም ዘይከኣለ ርኢና ኣለና ስለዚ ክልቲኦም ክደኽሙ ዝኽእሉ ኮይኑ ስምዓኒ ስለዚ ደኺሞም ኣብ ምስምማዕ ክኣትዉ ዝኽእሉ ኮይኑ ይግምት ግዜ ግን ባዕሉ ክገልጾ እዩ ኦኬ መደምደምታ መፋነ ወሃበና በቃ ወዲና ኣለና ማለት እዩ ሰንጋል ሓዊ ሞ ጽኒልኩም ስልማዕኹምኒ ብጣዕሚ መስግን ካብቲ ሒዘዮ ዝመጻኹ ካባኹም ዝተማሃርክዎ ብዙሕ እዩ የቐኒየለይ ንኩልኩም ክሕጉስ ኣይክእልን እየ ኣብቲ ዝህቦ ዝነበርኩ መልሲ ብዝተኻእለ መጠን ንክሕጉሰኩም ኢለ ኢኻ ይኹንኩን መፅአ ኣነ እንታይ ይተለኒ ክትፈልጡ ስለዚ ካብዚ ተበጊስኩም ከኣኒ ምስቲ ምሳኹም ዝጸንሐ ኣተሓሳስባ ሓዊስኩም ፍልጠት ኩሉ ግዜ ሓበሬታሲ ጠቃሚ ኢለ ስለ ዝሓሰብከ ስለዚ ኩልኩም ክትሕጎስለይ ኣይመጻኹምን ዘይተሓጎስኩም ለይ ብመልሲ ከም ዘለኹም ሓደ ሓደ ርኢ ኣለኹ ብሕልፊ ሃብቶም ወዲ ዝብል ደጋጊሙ ሻሎ ኣናሊሲስ እዩ ገለብለኒ ሃብቶም ሓወይ ኣነ ደስ ምበለኒ ነይሩ ክሓጒሰካ ክኸይድ እቲ እምነተይን እቲ ዝፈልጦ ሓበሬታን ግን ከምኡ ስለ ዝኾነ ጥራሐ ከይሐጎስኩኻ ተሪፈ ብከምኡ ተረዳእለይ ምናልባሽ ሓንቲ መዓልቲ ዕድል ተረኺበ ኣነ እንታይ ለየ ዝኣምን ወላ ንሸይጣን ጽቡቕ እንተደኣ ገይሩ ሸይጣን ኢልካ ስክላእ ዝሞ ካብ ሸይጣን ዝተገብረ ኢልካ ንፀጎ ዝብል የብለይን ወላ ንሸይጣን እታ ግብእቲ ናቱ ጽቡቕ እንተሰሪሑ ክትደለካ ኢለ ሓስብ ምናልባሽ ሓንቲ መዓልቲ እዚ ስርዓት እዚ ብዙሕ ጌጋይ ዝፍጽም ጽቡቕ ዝሰርሐ ነጥብታት ግን እዚአን ኣለዋ ኢለ ሒዘ ክመጽእ እሞ ክሐጉሰካ ክኽሕሰካ ተስፋ ገብር ንዕኡ ጥራሕ ዘይኮንኩ ቶም ኩልኩም ኣብ ዘለኹም ዘይተሓጎስኩም ለይ ማለት እየ ካብኡ ተረፈ ግን ብዝተኻእለ መጠን እዚ ናይ ፖለቲካ ኩነታት ከምኡ እንድዩ ቅድም ብዛዕባ ቴክኒካል ዝኾነት ክምለሰኩም ክፍትን እየ ስለዚ ብዙሓት ምጻና ኣይትረሓቐና ትብሉን ኣለኹም ዓቕመይ ብዝፈቕዶ ክመፀኩም ክፍትን እየ እተን ዓንቶ ወይ ዝበለን ዳንኤል እዩ ዕድል ረኺበ እስኹም ዘይትፈልጥዎ ዝፈለጥክዎ እንተደኣ ኣሎ ኮይኑ ኩለንተን ዝፈልጠን ንጽባሕን ድሕሪ ጽባሕን ከይበልኩ ሓንኪኸ ከካፍለኩም እየ ስለዚ በዚኣ ክውድእ የቐኒየለይ
زتابعكمني كلكم كأني يقني لي نكلكم فتوكم نتوم زدقفكمن نتوم استقاومكمن نكلكم دقفوكم نتوم زحقسكم قالوا معلتي دقيمة خابزن لعلق حقسوكم كصعري نتوم زقيمكم من الواش عد الرخيبة حنتم عن حقسوكم نعكم كأخفتني ودي لكم بروح ليتي Thank you سنقال حوي كبرتها بلنا I think صبوا استمروا ينيرو بتعمي مهاري ينيرو كم تقدم زبالكوا كابتناتو سرحلو زنبره بعمقت كابت زنبرو فلتات مرداتات حقتات facts and data oriented زخونه استمروا يهبنا so كلاتنا هاو تماهرنا هنكون تسفالني أبكتالون سنجال متيو أبكال أرستاتون كم زعينة مساسة استمروا خبرنا نتسبة تسفاق بركة جزء خبرنا من الوقت نقصانة حفتنا كابت دك نستيحان السانيرا حتى تعدل هنا قد أمكن يكونن دحان قصانة تاقبر مسيلك عدل كبكندي كم ريتو جيرك دانيال قصانة دحان هبا عدل أي حكاية تبلك هذا الله أنت خيلها هبا حراي كبايشي أنت نسايا قال نسيتمو حراي كبايت أجمع لنا هو ما كل حدكم مسكن مفانون حاونا سنجال في يور هابو اسكا حاونا في يور صبوا غير نايت قبلنا somehow technical تجمنيرو ثم في يور تودعكمون قال دحن روزا كتبوا تخيليهم ويتامس أو كتبوا تخيليهم استفعلاليه اوكي ثانك يو كبرتها بلنا ناي بحق صبو ناي بحق صبو علنا انا ندرجا لو ما انت مدب غيره كاب كله ايسمو غيره وعله anyway سنغال كبرتها بلنا ناي بحق ثانك يو كاب كله تايو تقراربا خم زراخم وي تمرتي ونخلاتنا اب زي تسمامعو ነገር باخبروت بتحتنا وزاناتي حسب ناتيا ناتك هاي خبرلك إلو مش عينت زي مردا خمي غيرو خمد حلفو من عناون تماهرنا لكم كون تسفالني مخنياتو سيت مسرتاو تمرتنا عنا زلينا في اللياتنا نناتنا في الليات قميطنا تخبابيرنا رطب زخونه اخبرو زلو قانقا خنطقم نخيل سيتي صقم كويننا زلو امبر بوليتيكا كل شع يفعلالي كاي والحدث أجمع يكون أمريكا تفعلالي من بوليتيكا زجور أبو جدي هاجرن أبو جدي هاجراو ربحن أبو جدي هاجراو دحنت جن بحسب مطلوب مالتي سلازم إحنا أبو جدي هاجرن هبن هاجراو دحنتن هاجراو ربحن كن الرادة داخل كلا لنا أبو جدي استراتيجي أبو جدي أيديولوجي خنفعل لنا خينا لو من تايلنا حاولنا سنجال أب عالم سي تناي سوشياليزم تي كابيتاليزم في اللي كم دنبره دحار تفللي نابي كم دخده دحار زناي بان عربيزم كم دمت دحار تي كابان عربيزم نابان إسلاميزم كم تساقاقر إزات نمنتايو قليس لنا تلكم مغنياتو كن أساس روس لزدلي سو أبى قراربو كله أساسيرو كابينا بيخيدالو تي أب علمنا مفعلالي خوين زولنا نتبتات أقميتلنا زناي أويل شاك زبلا أقميتلنا ستيلتنا أويل شاك علو ناتو ترالو كما يجي إسرائيلن زم عربات هاجر تابع يسوم نبعلو عرب هاجرات كندي لفنت تفتير الله بإيران بإيرانن بسعودين بإيرانن بخالوت هاجرات زمرح لفنتخم دلو بتحدوجن بسعودين بخالوتن زمرح كا لفنتخم دلو حبيرنا نبعلوتي مسلم برازرز السو أبتي ناي عرب علم ويون أبتي ناي سلمنا علم كنديناي تراخم دلو ون قليز النايو بزيكاتي اني إرتران أبت خبابين زملكت مالي بزح هابتام زخونه استمرو يخيدو انتاي جن كبل دلي اوديو يسدلنا البسل تم دحيركم زمصاخم كسدلكم ابل علن تريخم سكرول تغيركم سنغال ناي سنغال زدفو غزي كباب 5-6 ساعات زدفو غزي
واغا خنغبرلو تخينا فاليو خنبوتو خينا اينا خنغبر زلنا اوديو وسيدنا كنسمعو طراي ديكونس نتوم كالوت حواتناون بلو حاونا سنغال اذا استمرو يبلمو سمعوو كابز خنمهار نخلينا إلون نتخال نتوم كلت حواتنا حاتنا كنبوم كنكئل علينا مخنيا ناي تي لو مسرحنا يسرح كبر خلو زخيل فاليو خلو كلاتنا فانا يو تخالي ارتراو خرب حلو تغير تسديدوا له لينك لكم وسيدكم نبصوتكم ابالات ودباتكم ديو ابالات محبراتكم ديو دغزاوم ديو مسارحتكم ديو وي ابز زركو اتراويان زرغيحكم حاونا زينا كابينا بزبل نقرنا يقولوا سمعوا يطمنايو يلكم ام زرغاح نتحاجاجز يقني لي كبرت حفت مايكنا باخي كسانت نابا الله حجي الله خدو هاي صلي الله قصلي حراي موني سوري عمو داتا كحت دحاسبكو I'm not politician سواي نبركو قدل نبركو so just مازل حتى كسايس بزح هاي نبرن انا كسايس لدبلي حجي نيش نقدر حتى if you don't mind حدث بس اي سمعنا الله طفياتنا الله اجي اوكي اسك حجي هو حجه تمليس كما تخي حراي كحتى كان اشتموني انت هسخاني بعد جي 15 بعد درو ك سرخلوسي دعم يقول انا حماق تسمعنا بحق حماق تسمعنا صحاخم حوسي كمي تسمعك سلمتا يخم دبل دلخو كم تاريخ كم نسمعو موسى درو اساس نايك الكيدان ملكت بلاما اميدا خلو بلاما حريدوم ناي بروميس كيت علالمو معرخمو ስለዚህ ነበረ እርክነቶም አብኮሙጭ ካነ ክብጻሕ መቸም በጣም ዘይመን ነሩ አብርሲ ኻሊ ሓውኻ አብ አዲስ አበባ ተአሲሩ ምስተአሰረ አበስመራ ማለት እዩ አልሜኖ እንጀራ ይብጻሓሉ ነሩ እንጀራ ችርስ አለሁ ምልክት ገበሩለይ እንጀራሲ ይብጻሓሉ ነሩ ከም እስር ቤት አብ አስመራ ማለት እዩ حجي هنا ودادرو خننا ابز غزاز ግን نونت انجراسي دحان مچم توم اور هيرو كلهم ساتهم طرايدي كونو كلهم توم دليت فتحي كلهم ببحده توديوم زلو عشان كايدو انجرا خنبصحالهم سي ادونو مهلاوم كمان كبد حتاي مو زاخم زيا ناي حما از انا خمريتاوسي بطعم يحزنش حدث كمان احاسمعك بايدو تزار بايدليتن ناتاكازن مالتي حفتي تشينا سلام تبلكالا ما كتحز ايدليتن زمتكا كيتشاو مو بزغونه حتى ترديكا هون مايك خدفاي يعني لي يعني انا اصلا كل جيزها 5 ساعات قال صنحكا مالتي thank you so much all god bless you all راي قسانت حدا تايركني موسى الروح اساسي سلستيهم كاين هو كمل شلكي كيت على لهم ويلهم بخرا غيرهم اب سودانيو اب شحن 966 اب سودان كلو كاينت على العالم نز حزب زي كاينت علمو حبيرنا كنسرح إلهم بخرا غيرهم كم محلا كم تصصرت وحط انديخه بخرا غيرهم ابزي قلص مناتهم بخرا እንዳገበሩ ኢሎም ደም እንዳውጹ ኢትብል አብናይ ሰለስቲኦም አብየማናይ ኢዶም እታ ኤሪትሪያ ንኤሪትራ ክንሰርሓላ ከይተፈላለና ኢሎም ተመሓሒሎም እዮም እቲ ትብልዮ ዘለኻ ሓቂዩ ብዙሓት ሰባት ኣብ ናይ ኢሳያስ ኢዳላ ክሳዕ ሕጂ ኣብ ናይ ድሩ ዓላ ኣብ ናይ ሙሴውን ነራ ስለዚ እዚኦም ሰለስቲኦም ካብ ሃይ ስኩል ጀሚሮም ይዕርኽ እዮም ነሮም ኣይፈላለዩን እዮም ነሮም ኣነ ንሰለስቲኦም ከም ኣሕዋተይ ገይረ ብሓደ ዝፅምቶምን ዝሪኦምን
بنشتي كلخو غزانا ناب هاي سكول كمهار كلو ناب مكونن يقرب قد نير خوينو موسين تمصيو هايللدو እንዳበለ ያአቱኑኮ ኢሳያስ ጽሆሎ ሃይለዶ እንዳበለ ጸው ዕለይ እንዳበሉ ተታሒዞም ዝኸዱ ማዓዊ አይፋላለየም ነይሮም ስለዚህ እዚኦም ሰለስቲኦም ይሕዋትዮም እቲ ዘጋጠመ ሁሉ ይሕዝና ካንዲው ሕጂ ናብቶም ናይ G15 ክምለስ ስለዚህ በሓባር ኮይኖም ሰሪሖም ደኺሞም ነዚ ህዝቢ እዚኦም ሰለስቲኦም ስለዚህ ኣነ ይኹን ሙሉእ ቤተሰብና ንሰለስቲኦም ከም አባላት ናይ ስድራ ቤትና ጌርና ኢና ንቆጽሮም ኢሳያስ ውን ሕማቅ መዓልቲ ዳውዒሉ እምበር ከም አባል ቤተሰብና ይነሩ ድሕረና ጽነት ገዛና ብዙሕ ግዜ ይዝመላለስ ነደይ ብጣዕሚ ፈትዋ ነሩ ይዕልል ንጻወቲና ነርና ብከምዚ ዝርዳእና ኣነ ኣብ ሓውኻ ግን ሓውኻ እንዲው ከም ሓውኻ ትፈትዎ ኣብ መትከል ግን ከይትሰማማዕ ትኽእል ኢኻ ስለዚህ ኣብዚ ግን ፍልልይ ኣለና ኢሳያስ ዝገበሮ ሕማቅዶ ወይ መን ከረቢሑ ወላ ሓደ ዘረብሐ የለን ሉዝ ሲቹዌሽን እዩ ኢሳያስ ዝነበሮ ዝናን ተቀባልነት ኣብ ህዝብን ከምቲ ዝነበሮ ዓቂብዎ ነይሩ እንተዝኸውን ንዘንት ዕለት ንዕኡ ምጠቕ ነይሩ ስለዚህ ንሱ እሳቶም ሞይቶም ንሱ ከኣኒ ታሽሙ ታጽብቕት ዝነበረት ሽሙ አጥፊዋ ይኸይዳሎ ታሪኽ ንዘለ ዓለም ብሕማቅ ከልዕሎ ክነብር እዩ ኣይ መመረጽኩን ከም ሓወይ ከምኡ ክገብር ከምኡ ክኸውን እቲ ኩነታት ግን ከምኡ ስለ ዝኾነ ባይታ ዘሎ ሓቂ ንሱ እዩ ንኢሳ G15 ክእሰሩ ክደልዩ ከለው እንታይ ተሰሚዑካ ትብል ኣላ ንምንዛዝ ዝኣክል ተናዘዝን ለኸ ቅሳነት ቅድሚ G15 እቲ ዝነበረ ኩነታት ምስ ሃይለ ምስ ድሩዕ ብዙሕ ግዜ ንዘራረብ ስለ ዝነበርና ዳርጋ ኣነ ናይ ምስጢሩ ተኻፋላይ ነይረ ክብል ክእል ብዙሕ ነገራት ዝፈልጥ ብዙሕ ነገራት ኣጻዊቱኒ ክልቲኦም ሓንቲ ገጽ ናይ ሓንቲ ሳንቲም ገይሩ ኩሉ ሰብ ክሪኦም ክደል ከሎ ኣብ ክልቲኦም ዘይነበረ ምርድዳ ኣብ መንጎ ክልቲኦም ዘሎ ክስታት ገና ካብ 1993 ጀሚረ እየ ዝፈልጦ ስለዚህ ከሰንብደን ጀሚሩ እቲ ኩነታት ንዓይ ይርዳእንን ስለ ዝነበረ ኩሉ ኣይነግረንን ነይሩ ኩነታት ግን ድሓር እቲ ንሱ ዝብሎ ዝነበረ እንዳተረዳእን ኸይዱ ስለዚህ ስለምንታይ ከም ዝተፋላለዩ ናይ መትከል ምዃኑ ትፍልልዮም እንዳተረዳእን ኸይዱ ኣብ መትከል ካብ ኣነ ክልቲኦም ሕዋተዮም ኢለኩም ካብ ምስ ኢሳያስ ምስ ናይ ድሩዕ ኣብ መትከል ተሰማሚዕና ስለዚህ G15 ኣብ ይተኣረም ዝኣኸለ ዝሓለፈ ሓሊፉ ሕጂ ኩነታትና ንዓርም ኣብ ዝልሉ ዝነበሩ እዋን ንድሩዕ ክናዘዘልኩም ግደፍ መዋእልካ ንህዝቢ ኤሪትራ ሰሪሕካ ኢኻ ሕጂ በጃኻ ውራይ ጥዕናኻን ክሳይካን ግበር كيت قدوفو ندق خيتك انت دليخا وتقاوم نسخا قن وطيخا حكمنا خا قبر يعرف كندي قزي خدكم يخايليو زيا تردانيا نهزب إرترا مطلاميا قن زقوبر قواس لزخون كي أبقم لكم زنازازازو لكم ملس زرخوبكو ملس قن أنوكو ننفسي حاسيبا نيران تزخون قدلي مخوتكم ننفسي زحاسب نيران تزخون زخول السقعي أي خقات مني أي متمراتكم سلازي حجي خاني قابتا مسمري نقنق أي بلني نهزب إريترا إليه تبقيسي نهزب إريترا خاني هوتي ندحلفت كمتم قدم حجي زحالفو بصوتي كم منبر كاب أنا دون تايبلس إيه اندابل سلازي خيري أأمينونيو سلازي G15 كجمهور خلو كأسرو قبل عليهم عمس كفتر قبل علي بيتسبهم صقا كفتر مخانو ادعديعم فلط نيرم ግን ዝተበገስናሉ ዕላማ ዝዩ ነዚ ከይገበርና ወይ እዚ ፍጸም ወይ ንጠፍእ ዓይነት ያ ነራ ስለዚ ህዝብና ከኣኒ እቲ ንሕና ንፈልጦ ሓበሬታ ንህዝብና እንተደኣ ነጊርናዮ ሎሚ ንኢሳያስ ብሙሉ እቲ ኩነታት እንተደኣ ረዲእናዮ ግን ቀስ ብቀስ
እቲ ኩነታት ተረዲኡ ህዝቢ ተቃሊሱ መሰሉ ሓርነቱ ከረጋግጽ ይኽእል እዩ ስለዚ ንሕና ክንመውት ኣለና ንሕና ንህዝብና ሓበሬታ ክንቦም ክንክእል ኣለና እንታይ እሞ ብድሕሪ ሕጂ 10 ዓመት እንተተረፈትንያ ነዛ 10 ዓመት ምቾት ይለስ ነቲ ህዝቢ 40-50 ዓመት ዝተቃለስ ኩሉ ህዝብስ ክጠልሞ ኣይገብሮን ኢሉ ኣቕቢጹና ስለዝነበረ ገና ከይተኣስረ ኮለይና ከም ዝጠፍእ ፈልጥ ነይረ ስለዚ ኣብ መወዳእታ ኣብ ዕላምኡ ጸኒዑ ተቢዑ ምንም ዕጅብ ከይበሎ ናብ ቤት ማእሰር ተኸይዱ ስለዚ ዕላምኡ ፈጺሙ ስለዝኾነ ኣነ ይሕበነሉ ብጣዕሚ ደስ ብለኒ ኣይጉህነ ከም ሰብ መቸም ትናቂኻ ትዝክር ኢኻ ሓደ ግዜ መቸም ክሕስወኩም ኣይክእልን ሰብ እንዴ ምጽእ ይብለኒ ኣብ መወዳእታ ግን ዋ ንሱ ኸማን ኣብ እምነተይ ክመውት ኢሉ ዝሞተ ንሱ ባዕሉ ዘለዎ ንሱ ስቃይ ዘጋጠሞ እንቋዕ ንዕላምኡ መትከሉ ረጊጹ እንቋዕ ምስቶም ካልኦት ኣይተጸንበረ እንዳበልኩ ይሕበን እዚ መረዳእታይ ቤተሰብና ከምዚ ዓይነት መረዳእታይ ዘለና በቲ ዘጋጠመ በዓል ድሩዕ ውሕዳት ሰባት እዮም እቲ ዝተበደለ ህዝቢ ኤሪትራ እዩ ስለዚ ተሓዝንዶ ኣነ ዝያዳ ብህዝቢ ኤሪትራ ይሓዝን ይነብዕ እዚ ኣይኮነን ኢሉ ህዝቢ ኤሪትራ ኢለ ይነብዕ ይሓዝን ንድሩዕኸ ጅግና በታ ዝበልካያ ከይፈረሕካ ነቕ ከይበልካ መኻትካ ተቢዕካ ኣትቢዕካና ኸማን ኣኹሪዕካና ኸማን እንዳበልኩ ይሓስብ ስለዚ ቅሳነት መልኹን ተስፋ ይገብር ኣብ ኣዝዩ ተነቃፊ ዝኾነ ሕቶ ኺ ኣእቲኽኒ ነታ ንቺና ከዓ ሰላም በለለይ ቺና ቀነለይ መሊስካለይ ሕጂ ኣብ ክንድሩም ኮይነ ብዙሓት እንታይ ይብሉ ኣለዎ መሲልካ መን መሊስካሲ ፕሬዝደንት ኢሳያስ ትብል ኣለኻ ፕሬዝደንት ኢሳያስ ትብል ኣለኻ ሓንቲ ካነይቲ ከዓ ናትካ ሽምካ ትርጉም እንታይ እያ ሳልሰይቲ ክምልእ ተኮይነ ንእሽተይ ከዓኒ ተፍቂድካለይ ኣብ ጀርመን ክኸይድ ከሎ ሲ እስኻ ደይኮንካስ ወላ ካልእ መንበር ፋሚሊ መንበር ሲ እዛ ነገር ሕማቅ ትመስል ኢሎም ሲ ከትርፍዎ ኣይፈተኑን ዶ ነስኻ ካልእ ሰብ ማለት ሕራይ ዜን ሓተካ ኣለሁ ማይክ ፍሪ ኣነ እንታይ ዝብል መስለኪ ንሰብ በቲ ዝበደሎ ብኡ መጠን እንዲኻ ትፈርዶ ጽቡቕ ኣይገብርን ኣሎ ኢሳያስ ኮይለ ፕሬሲደንት ግን ፕሬሲደንት ናይ ሃገር ኤርትራ እኳ እዩ ብሓይሉ ኣብ ስልጣን ዘሎ እዩ ንሓይሉ ኣብ ስልጣን ዘሎ ፕሬሲደንት ኣይኮንካን ኣነ ኢለዮ ኣይለዮ ንዕኡ ፍልልያ ኣይተምጻሉን እያ ስለዚ ብዝተኻእለ መጠን ኩሉ ግዜ ተኸባቢርና እንተ ንኸይድ ኣብ መወዳእታ ግን ኣይንድግፈካን ኢና ንስኻ ብሓይልኻ ኣብ ስልጣን ዘለኻ ኢኻ መላኽ ክትኸውን ኢኻ ደሊኻ ዘለኻ ስልጣን ናይ ህዝቢ እዩ ንህዝቢ ኣረክብ ጥራሕ ኢና ክንብል ዘለና ኮይኑ ስማዓኒ ናተይ ርእተያ ተጋጊቕ ክኸውን ክእል እየ ትእርሙኒ ኣነ ግን ብዙሕ ኣብ ፀርፊ ኣብ ገለ ጓል ወድመት እምበረድ ዓጋመ ገለ መለ ኢልካ ብዙሕ ትርጉም ዘለዎ ኮይኑ ኣይስማዓንን እቲ ሕቶ ናይ ህዝቢ ኤሪትራ እዩ ስልጣን ናይ ህዝቢ እዩ ስልጣን ቆጽሎ ኣየንበረልካን ትገለኻ ነዚ ከም ኣምላኽ ገይሩ ዘኽበርካ ህዝቢ ነዚ ህዝቢ እዚ ጠሊምካዮ እንድዕ ኣነ ደቂሱ ይሓድር ከማን ክርዳእኒ ኣይክእልን ህዝቢ ኤሪትራ ኢሳያስ ዝገበረሉ እንድዕ ኣነ መቸም እንድዒ ዝሓመመ ሰብ ጥራሕ እዩ ንዕኡ ክርእን ክርዳእን ዘይክእል ኮይኑ ዝስማዓኒ ስለዚ ተጋጊዩ ኣብ ኤሪትራ ሽፍታ መንግስቲ ዘሎ እምበር መንግስቲ የለን ፕሬሲደንት ይኾነን ገለ እንተበልና ብዙሕ ትርጉም የለን ንዓይ በቲ ናተይ እምነተይ ዝብለኩ ዘለኹ ንስኺ ከምቲ ዝመስለኪ ክትብል ትኽእል ኢኺ ኣብ መወዳእታ ግን ኣዝዩ ጉጉይ ጽዩቕ ተግባራት እዩ ዝገብር ዘሎ ንህዝቢ ኤሪትራ እዚ ይኾነን ህዝቢ ኤሪትራ ንዕኡሲ ከም ኣምላኽ ገይሩ ርእይዎ ዝነበረ ህዝቢ እዩ ሕማቕ ፈዲዎ ስለዚ ሕማቕ ዝገበረ ከዓ ሕማቕ ክረክብ እዩ ታሪክ ንዘለዓለም ክትቆጽዖ ክትነብር እያ ምናልባሽ እውን ብሂወቱ ከሎ
ክሪኦውን ይኽእል ይኸውን ንደቁ ጽቡቕ ኣይገደፈሎምን ንቤተሰቡ ጽቡቕ ኣይገደፈን ኣነ ከምኡ ጥራሕ እየ ዝብል ስለዚ ብከምዚኣ ጌረን ተዓፀኹዋ ኩልኩም ነናትኩም ርእይቶ ክህልወኩም ክእል እዩ ካብቲ ናይ መብዛሕት ርእይቶ ተፈልየ እንተደኣ ኮይነ ይቅርታ ግበሩለይ እታ ትርዳእንን ዝብላን ገይረ ክውዳእ ደልየ ጽቡቕ ኣለኻ ሰንጋል ሓወይ እታ ናይ መጨረሻ ናትካ ሽምሲ እንታይ ትርጉማ ኢላ ነይራ ኦኬ ናብኣ ንምፃሞ ካብ ዝገርመኪ እታ ሽም ናይ ኣባሓጎያ ኣባ ሓንቲባ ሰንጋል እዮም ዝበሃሉ ስለዚ ኣቦይ ንዓይ መሪፅዋ እታ ሽም ስለምንታይ ንሱ ይምልሻ ወይ ሽም ስለዚ ብትርጉማ ኣብ ግምት እትዮም ዝሃቡና ኣይመስለንን ነቲ ናይ ኣባሓጎይ ናይ መቃብር ይሕደስ ነይሩ ኣብቲ እዋንቲ በቃ ኣቦይ ከም መዘከርታ ኢሉ ካብቶም ኩልና ዝነበርና ንዓይ እታ ሰንጋል ትብል ሽም መሪፁለይ ኣነ ድሮ ልደት ስለ ዝተወለድኩ ተስፋ ልደት እዩ ነይሩ ሽመይ ኣብ ዲሲ እውን ኣለዉ በዓል ተስፋይ ክፍለ ዝበሃሉ መተዓቢተይ ተስፋይ ተባሂልና ኢና ንፅዋዕ ነርና ዳሓር ከረሜላን ብሽኮትን ተገይሩ እዩ ሰንጋል ናብ ተስፋይ ተቀይር ናብ ተስፋይ ናብ ሰንጋል ተቀይራ ታሽም እዚ ክብለክ ክደሎ ከለኹ ግን ዳሓር ክሓተላ ጀሚረ ከም ዝናትኪ ሰንጋል እንታይ ማለት እዩ እንዳበልኩ ይሓትት ነይረ ኣባ ሓጎይ ንበይኖም እዮም ነይሮም ወዲ ብዙሓት ይሞትዎም ነይሮም ኣብ መወዳእታ ተሪፎም ንሶም ሰርቫይቭ ገይሮም ሰንጊልካኒ ኣፀናኒዕካኒ ደጊፍካኒ ካብ ምባል እዩ ዝመፅእ ዝብል ነጊሮምኒ ኣነ ብከምዚኣ ዝፈልጣ ካልኦት ዝሓሸ እንተልይኩም ትርጉም ኣነ ዝተነግረትን እዚኣ ስለ ዝኾነት እያ ስለዚ ብዙሕ ግዜ ኣብ ከተማ ዝውትርቲ ኮነትን ኣብ ገጠር እያ ክትህሉ ትኽእል ትኸውን ካልኦት ንትግርኛ ጽቡቕ ገይሮም ዝፈልጡ ክሕግዙና ይኽእሉ እዮም ስለዚ ተዋሂባትን ከም ገጸ በረከት እያ ካብ ዝገርመኪ ኣብ ሓጎይ እቶም ከንቲባ ሰንጋል ኣብ ምስጤልያን ተቃዊሞም ኣብ ናኹራ ተኣሲሮም ነይሮም ብድሕሪኡ እውን ኣብ ዓዲ ቀይሕ ኣብ ቤት ማእሰርቲዮም ሞይቶም ኣነ ምስ ተኣሰርኩ ቦይ ብጣዕሚ ተጣዒሱ ኣነ ነዝወደይ ባዕለየ ሽም ሰንጋል ኢለ ኣውፅኤ ከምኦም ኣብ ሽግርን ፀበባን የእትዮም ኢሉ ስለዚ ምስ ተመልሰ ተስፋይ ትብል ሽም ቀይሩሉ ይብል ነይሩ ይብሉኒ ኣነ ቤት ማእሰርቲ ከለኹ እዩ ኣቦይ ሞይቱ ስለዚ ኣነ ግን እቲ ኣቦይ ዝሃበኒ ከዓኒ ኣታችመንት ኢሞሽናል ኣታችመንት ስለተሕድረለይ ንናይ ኣቦይ መዘከርታ ናብታ ተስፋይ ክምለስ ኣይደለኹን ብሰንጋል ይፅዋዕ ኣለኹ በሉ ሕጅስ ደኺመ መስኒ ድምፀይ እውን ይቕየር ስለ ዘሎ የቐኒየለይ ንኩልኩም ይፈትወኩም እየ ካልእ መዓልቲ ዘለኒ ዝተረኽባ ሒዘ ከዓ ክመፀኩም እየ اوكي دانيال هل خدها ኣለሁ ሓድነትና ሰንጋል እኮ ደኺሙ ውዳእ ኣሎ ሕጂሲ يا خلنا يعني حندي تحت خينات حطتات مسكين هاي انت اشو هون لهم هو كمان مدمدمታ ጎተና ክገብረልናዩ ኣያና ጎተና መደምታ ክገብረልናዩ ሰንጋል ሓወይ በቃ በሰላም ራኽበና ብቀጻሊ ክብረት ሃበልና ቴንክ ዩ ናይ በሐቂ ጎተና ሓወይ ማይኩ ሰዳሞ መደምደምታ ግበረልና اوكي دبليو ايديا بنش حق يلن وصي لا خيكون وصي دانيال نزي ودي باغدف بلو فلاور بداي مخنيات تشددالو نتي روم اچناني قولو نو بداي مخنيات انتي ترغم سب بداي زارب دلو فلاور هراي قرب تايسمون دسكب لك كمان حاجوس انتايسم خوينو ولا خير زرب شخص قبرام دكتور زمن አለው ዶክተር ዘመን ሓደ ሓውና አለው ብዛዕባ ድሩዕ ክዛረብ ኢሉ ሞ ሰንጋል መወዳእታ ጌርካ ፊየር አብያትኑ عدلات عبياتنو إلى أنا thank you the best guest أبتيهم لومي نبى حكي صبوا guest زعدمون نبى حكي صبوا through
حق زنقر اوكي ما فانو ما نقبرلو يتكحف بالكفر انا قل حتى انا راتني راتني هذا تلفوني قند حنا غزا حتى قن واز جود دحان سمياو خلبكاينا ودمو تليفون قيرك اتحرك سمياو الذهبيه اي حد يتفتت انا ابجد له خبلات كارلو ماني او خلخه تاشمنك اوكي قيح على ودي قيح على ودي انا قيح يري انا تدم كله تقيح تصقم يبلكم اوكي مو قلتنا حتى يزلن زلو ግን دحان دمدمታ ግበረልና እቶም ሕቶ ዘለኩም ኣብ ካልእ ግዜን ሓውና ሰንጋልና ሓዞ ሓደ ሰብ ግን ብዛዕባ ድሩዕ ዝዝረብ ነገር አለን ኢሉ ነይሩሞ መንዩ ድሕሪ ጎተና ክንበላ አቡ አማን ድሕሪ ጎተና ክንበካይና ኦኬ አቡ አማን ትኸይኑ ተስፈራ ጎተና ማይክ ደሎ ጎተና ማይክ ትሕዛ የለሃን ጎተና አለሃዶ ጎተና አለዶ اوكي ابو امان حج ما تصير له حما الله كمبيوتر قلت ناس كيد كحف قبل لا انا هكذا فيكون انا ابو امان دلاي فتحي ومانيش مكسرناي قلت ناس كيد كحف قبل قلت كوك قبرالو يلمالو هلو انت عايز هتقبل لها قلتنا كنت هتقبل لها صباح الله خير نخيد بقى هلو وا الله قتل قلتنا حوي قتل اوكي حج له سمع له حج داني هو اوكي حيراي اوكي عندي الى لغينا كمبيوتر ها anyway انا اكو نحاونا سنقال قال مچرش على اخوي نمبر حنت حطو نيراتني anyway كان معالتك ملسوكم يسلا زبلنا دحن انا عدام انت تكونوا اي جاي كحطوني لهم معلتي مهنياتو عدان حدي يقول لكم لسناني مالتي عدي خمس داد حيش anyway سنقال تي كله توزو علكا استمهرو بطعمي هناصي ጠቃሚ እዋናዊ አገዳሲ ኮታ ብፍላይ ካብ ዝሕጂ ኣብቲ ናይ ቀርን አፍሪካ አጋጢሙ ዘሎ ሁነታት ብሁሉ ካብቲ ዝተሓተ ናይ አባይ ተፋሰስ ወይ ናይ ኒል ተፋሰስ ስጋዕቲ ዝለዓለቲ ቀርን አፍሪካ ዳርጋ በብናቶም ዓይኒ ዝርእይዎ ዘለው እዚ ኣብዝሩም ክንካትዓሉ ዝቀነና ብሰፊሑ በትናህና ዘለና ንእሽተይ ዓቕሚ ከከም ዓቕምና ክንዘራረበሉ ዝቀነና ጉዳይ እዩ ከም ዝስኻ ዝኣመሰሉ ከም በዓል ዶክተር ሞጎስ ሓውና ምስ ዕሙቕ ዝበለ ኣፍልጦ ብፍሉይ ምድላዋትን መጽናዕትን ገይሮም ብጽፍፍ ዝበለ መንገዲ ኣብ ዝኸቕርቡልና ከለዉ ከዓ ብጣዕሚ ነቲ ንሕና ቀፂልና ንገብሮ ዘተ ብጣዕሚ ዓብይ ድኹዒ ዝኾነ ኣብ ፍልጠት ዝተሰነየ ዘተ ንኽነካይድ እዩ ዝሕግዘና እሞ እዚ ናይ ሎም መዓልቲ ዝሃብካና ኣስተምህሮ ኣምሹር ነዚ ዝቕፅል ቅንያት ኣብዚ ገዛ እዚ ከምዚ ዓይነት ኣርእስቲ እንድሕር ክነልዕል ኮይንና ከም መወከሲ እውን ክንጥቀመሉ ኢና ናይ ብሓቂ ተሰኒዶም ዘለውን ዓንቲ ወይ ምስ ሓድነትና ንዕልል ነርና ብግቡእ ተሰኒዶ ከም ዘለውን ነጊራት ንላመስለኒ በዓል ስኒትና ብዝያዳ ዳሓን ሓድነትና ተረጋግፁ እያ እዚ ከዓ ካብ ባልቶክ ንላዕሊ ነዚ ሕብረተሰብ ዓብ ትምህርቲ እዩ ሎም መዓልቲ ክትህቦ ዝወዓልካ እሞ ነቲ ኩሉ ግዜኻ ከየበልካ ምስቲ ኩሉ ድኻም ምስቲ ኩሉ ግዜ ሓቲትና ጥራይና ንሰምዓካ ንውዕል ስኻ ግን ጎረርኻ ስጋዕ ዝነቅፅ ኢኻ ክትዛረብ ውዒልካ እቲ ኩሉ ዓቕምታትካ ከምዚ ጌርካ ተፍስስ ምኽኣልካ ናይ ብሓቂ ብሽመይ ብሽም ምምሕዳር ብሽም ኩሎም ኣድሚናት ብሽም ኩሎም እዞም ተሳተፍቲ ኣብዚ ገዛ ዝወዓሉ ምሳና ይኹን ብሽም ኩሉ ነዚ ኣብ ስኒትና ይኹን ኣብ ዩቱብ ተዘርጊሑ ዝርእይዎ ዝሰምዕዎ ሰማዕካ ደሊ
ኣብቲ ኩሉ ዝሃብካዮ ነዊሕ እዩ ምናልባት ሓደ ክልተ ኢልካ እውን ሕጂ በዛ ሓፂር ዘሎ ግዜ ዝውዳእ ኣይኮነን ኣነ ግን ዳርጋ ማንታ ድሩዕ ኮንካ ትስማዓኒ ድሩዕ ምናልባት ድሓንቀስ ኢልና ንዕልሉ ኢና ብካልእ መዓልቲ ዳርጋ ንዓናሲ ዓፅመ ስጋ ደኣ ደይተወለድና ኮይና እምበር ስድራና እዩ ድሩዕ ብቀረባ ኢና ንፈልጦ ድሩዕ ኣብቲ ስራሕ ክትሪኦ ከለካ ሓያል ፖለቲከኛ እዩ ኣብ ደገ ክትሪኦ ከለካ ከዓ ፍጹም ናይ ታሽሙ ዘለዎ ከማና ይመስለካን እዩ ምስ ኩሉ ማሕበራዊ ዝኾነ ጠባይ ዘለዎ ሕውስ እዩ ምስ ኩሉ ኣዝዩ ሕውስ ኣብ ማእከል ኣንስቲ ኣትዩ ልክዕ ከም ኣንስቲ ልክዕ በትናተን ኣካይዳ ከይድ ዝኽእል ገለገለ እዩ ስለዚ ንድሩዕ ጥራይ ዳ ልዒልና እምበር ኩሎም ቶም ከሲርናዮም ዘለና ኣያታ ኣቦታትና ናይ ብሓቂ እትናቶም ቦኸራ ነዛ ዓዲ ብዓባያ ከመይ ኣብኪርዋ ከም ዘሎ ንሪኦ ኣለና እሳቶም ከይጣዓሞም ምስ ተረፈ እሳቶም ናይ ህዝቢ ሕቶ ኣይተመለሰን ምስ በሉ ብዘቕረብዎ ሕቶ ኣብ ከምዚ ደረጃ ዝወደቑ መጀመርታ ናታቶም ዓቕምታት ክፅልምት ርኢና ሕጂ ከዓ ዓድና ብዓባያ ክፅልምት ዓቕማ ንሪኦ ኣለና ድሕሪኦም ኣይጣዓማን ስለዚ ሕጂ እውን እንተኾነ ኣነ ብርግፅ እሳቶም ቀደም እውን ክሞቱ እንዲኦም ከይዶም ክስውኡ እንዲኦም ከይዶም ቀደም ንበረኻ ክኸዱ ከለውን ኣብቲ ድሕሪ ነፃነት ምዃኑ ቁርብ ስማዕ እምበር እቲ ህይወት ሲ ኩሉ ግዜ ንመስዋእቲ ወፊዮም እዮም ከይዶም ሕጂ እውን ንህዝቦም እዮም እቲ ህይወቶም ሂቦሞ ካልኣይ ግዜ ንሕና ግን እቲ ናቶም ኣሰር ክንክተል ዘለና ኮይኑ ይስማዓኒ እቲ ንሕና እሳቶም ክገብርዎ ዘይከኣሉ ክውድኡ ዘይከኣሉ ዕዮ ሃገር ንሕና ክንውድኦ ዘለና ኮይኑ ይስማዓኒ ብገለ መልክዑ ከዓ ጀካቲ ዓብር እስቲ ነዚ እውን ክተዘኻኽረና ዝወዓልካ ኮይኑ ይስማዓኒ ነዚ ወለዶ እዚ ከምዚ ዓይነት ሓፈሻዊ ትምህርቲ ካብ ኣያ ናብ ንእሽተይ ሓው ዝመሓላለፍ ትምህርቲ ኢኻ ክትበና ውዒልካ ናይ ብሓቂ ከዓ ክምስገን ዝግብኦ እዩ ኣብዚ ገዛ ናትካ ኣስተምህሮ ኣይብኮረና እየ ዝብል ይልመደና እስኻ እውን ነዚ ሕብረተሰብ ናይ ብሓቂ ሓቂ ከምቲ ትማል ዝተጋደልካሉ ሎሚ እውን ዕዳ ኣለካ ነዚ ሕብረተሰብ ኩሉ ግዜ ሽምዓ ስጋዕ መኺኻ ትውዳእ ባዕላ ኣይትገድፋን ኢኻ ክተብርሃልካ ኢኻ ትፅበያ ስለዚ ስኻትኩም ከዓ ብርሃን ናይ ሕብረተሰብ ኮንኩም ከም ሽምዓ ስጋዕቲ መጨረሽታ እንዳመኸኽኩም ክተብርህሉ ነዚ ሕብረተሰብ ኣይ ቲንክ ኣብዚ ይኹን ኣብዚ ናህና ፓልቶክ ኣብ ካልእ ኩሉ ማሕበራዊ መራኸቢታት ይኹን ከምዚ ዓይነት ኣምህሮ መሃብ ናይ ብሓቂ ንሕና ንፅበየኩም ኢና ንሃርፈኩም ኢና ከም ሕብረተሰብ ብፍላይ ከዓ ከምዚ ድሕሪኹም ዘለና ወለዶ መጠን እቲ ናትኩም ልክዕ ከም ፀባ ልክዕ ከም ማይ ይፀምኣና እዩ ክንረኽቦ ከለና ከዓ ብግቡእ ኢና ንጥቀመሉ ንሰትዮ ስለዚ ኩሉ ግዜ ፀባን ማይን ኮንኩም ኣብ ከባቢናኹኑ ነዚ ዝቕፅል ዘሎ ነዚ ዘሎ ወለዶ ናይ ብሓቂ መሰረት ኢኹም እሞ ኣይ ቲንክ እቲ ናትኩም መሰረት ናብቲ ንሕና ንወልዶ ዘለና ወለዶ እውን ክሓልፍ ምእንቲ ከም መሰጋገሪ ድልድል ኮይና እቲ ናትኩም ክንወ ናብቲ ትሕትና ዘሎ ከዓ ክነብፅሖ ብሓቂ ሰራውር ኮንኩም ኣብ መንጎና ክትህልው ኩሉ ግዜ ክንደልየኩም ኢና ማለት እዩ ተረፈ ግን ደጊመ ናይ ብሓቂ ነቲ ኩሉ ዝነበረና ግዜ ከመስግነካ ደሊ ፃንካ ቴንክ ዩ የቀኒየለይ ኦኬ ጎታዊ የቀኒየልና ምናልባት ሰንጋል ሓወይ የቀኒየለይ ክብል ጥራሕ ደልየ ኩልኩም ቶም ብዕባኖኹምኒ ጎተናኽኒ ብፅቡቕ ቃላት ጌርካ ዘፋናኺ እቲ ኩልኩም ዘባባዕኹምኒ ክንድቲ ዝገበርክዎ ኮንትሪቢሽን ዝዛመድ ኣይኮነን ግን ፅቡቕ ባህሊ እዩ ከተተባብዑ ደሊኹም ተዛሪብኩም ቲኹም ስለዚ ብልደልየ ዓቕመይ ብዝፈቕዶ ዓንቶይ መባፂዐ ኣነ ዝፈልጦ ዘበለ ሎሚ ክሰርሓሉ ይኽእል ዶ ይክእልን ካልእ ሕቶ እንድዩ ናብ ምሽምጋል ገፅና ከይዳ ኣለና ብውሕዱ ግን እቲ ኣነ ዝፈልጦ ነቲ መንእሰይ ትውልዲ ክመሃረሉ ዝኽእል ክሰርሕ ስለዚ ክመፀኩም ግዜ የቀኒየለይ ደጊመ የቀኒየለይ
thank you سنقال حوي مو بقى لوام ليتنا عاها حجين دكتور زمن كنوين انتلو انا كو اب كال معلتون مدب كتحزلو يمرز ولا ولو مكو قال وستبلنا جن اب كال غزيون مصيسو غف حزبله كهب I think دكتور جبره جميرو حاونا سنقالون وسيخلو دكتور زمنون انتوسخلو نعنا نغلاتنا يحجزنا نمبر አይጎዳ አናኒው ሶ ናው ኦኽን ከይ ተስፋለኒ I think ሓንቲ ነገር አላ እንታዩ ሰንጋል እንታይሉ አነውን ህዝብ ኤርትራ ኢንቨስት ገረልየ ማለሲ ዝካአለን ዘበለ ገረ ተኸማሃሮ ዘለዎ ተገብሮ ዘለዎ ሁሉ ብድሆታት ክሐልፍ ኮሎ ዘጥረዮ ኽሮን ምስኡ ይዘሎ ማለት እዩ ህዝብ ኤርትራን ሃገር ኤርትራን ከአ አብኡ تذكال افسيسي مالتي حجي سنغال تذكال اب ايرترا خوينو نخالوت من اسيات اندا مهاره نتزحلفو بدهوتات تمكروتات نتزمص ولدو خورس يزغبو نيرو هاغرات سويلن ايكونن حيالا زخنا امريكا سويلا حيالا ايكونت انتاي دا ولدو نتحدو ولدو እንዳውረሶ ይخيد مالتي كاونا وخا التهاجر نات محيش خيد بزحت دقفتي سرعه اساس አለው ነዚ ኣብ ግምት ዘእትዎ ንሕና تقند ማለስክ ልዕሊ ሁሉ ዘሕመና ሕቶ ዲሞክራሲ ትፍት قوام አቢሉ ቢሉ ኤርትራ መምጽኡ ይተርፍን እንጂ ግን እቲ ኤርትራዊ እቲ ጸጋ እቲ ሀብት ናይቲ ህዝቢ ኤርትራን ሃገር ኤርትራን ከምዝማይ ሱኢሉ ክፈስስ ኮሎ ናብ ደገ ኸይድ ኮሎ ኣብ ደገ ኸይዱ ኣብ ዘይተዓደነ ሽግርን መከራን ኣትዩ ህይወቱ ዳግማይ ንገለኮ ዳምውላድ ይኸውን ዘሎ ዳግማይ ሓድሽ ቋንቋ ክትመሃር ሓድሽ ባህሊ ክትመሃር ሓድሽ ናብራ ክትመሃር ቀሊል ነገር ኣይኮነን ኣብ ኣሜሪካ እነዚ ካብ ዝተፋላለየ ኩርና ዓለም ዝመጹ ዜጋታት ምስ ናይ ኣሜሪካ ህይወት ከዋህዱ ማዓት ቢልዮናት እዮም ዘጥፉ ስለዚ ናይ ሰንጋል ሎሚ ኣብዚ ምምጻ ኣብ ዘይካቲ ናይ ቦና ናይ ያናን ድሩዕ የዘኻኽረና ጥራይ ዘይኮነ እትሱ ዝሃቦ ኩሉ ኣስተምህሮ ንዓና ይሕግዘና ጥራይ ዘይኮነስ እንታይ ደኣ ይኸዛኻኽረና ዘለዎ ከም ባዓንጋል መዓልታዊ ተኸስር ከም ደላ ማዓት ወጾም እሳቶም ብዓቅሞም ኢንቨስት ዝገበሩ ተርከ ሰንጋል ክመሃር ኮሎ ንሰለመ መሃር ኣይኮነን ዝመሃር ነይሩ እንታይ ደኣ ንኤርትራ ይጠቅም ነዚ ህዝቢ ይጠቅም ኢሉ ዝመሃር ነይሩ ማለት እዩ እቲ ሁሉ ዓይነት ተመክሮ ተገዲሱ ክሕዞ ኮሎ ካውዩ ኣነ ከምዛ ዓይነት ተሰራሕኹ ንህዝቢ ኤርትራ ሃገር ኤርትራ ይጠቅም ኢሉ ሕጂ ልዕሊ 10 20 30 ዓመት ሰራሕካሉ ስራሕ ንኻልእ መንሰይ ዘይተውርሶ ንኻልእ ጀነሬሽን ኣብ ዘይተውርሰሉ ኩነታት ነፍስኻ ክትረክብ ኮለኻ ናይ በሐቅ ቀሊል ኣይኮነን ሰንጋሉን እሱ ይጠቂስልና ንዓይ ካብቲ ሁሉ ንዓይ ዘሸግረኒ ኢሉ እዚ ሁሉ ንኻልእ ወለዶታት ከም ሓላልፎ ዝኽእልቲ ዝተምሃርክዎ ትናተይ ተመክሮ ዝሓለፍክዎ ብድሆታት ካብኡ ኩሉ ኣብ ኤርትራ ኮይነ ነቲ ህዝብን ሃገርን ክሰርሓሉ ዘይምኽኣለይ ብዙሕ ዘተሓሳስበኒ ኢሉ ሓቢርና ስለዚ ከነስተውዕል ክንክእላለን ኣብ ፖለቲካ ክንፋላለን ንኽእል ቅዋም ዶ ክመጽእ ኣለዎ ዲሞክራሲ ዶ ክመጽእ ኣለዎ እትዶ ዶብዶ ክንብል ንኽእል ኢና እቲ ቀንዲ ኣብ ኤርትራ ከነስተውዕለሉ ዘለና እቲ ኤርትራዊ ካብ ዓዱ ክስደድ ከም ንቡር ጌርና ክንቅበሎ የብልና ኣብታት ክነብር ዝኽእለሉ መገዲ ክንፈጥር ክንክእላለና ኢሳያስ ከዓ ነዚ ከም ደይግደሰሉ ይዝነግረና ኩሉ ሻንታይ ዝብለና እንተደልዮም ይሰደዱ እንታይ ማአነ መንእስያት ተሰዲዶም ኣይተሰደዱን ኣብ ባሕሪ ሞይቶም ኣይሞቱን ንዓይ ዘሸግረኒ ይኮነን ድቃስ ከልኢኒ ይፈልጥን ኢሉ ኣብ ኬንያ ተዛሪቡ እነዚ እንዳሰምዓና ኢና ከም እንደሰምዓና ኮይና ንኸይ ዘለና መብዛሕትና ብፍላይቶም ደገፍቲ ስለዚ ከነስተውዕለሉ ለና ይቀኒየለይ ኣነ በወገነይ ድሕሪ ቁርብ ዳንኤል ሰንጋል ከይደቀሰ ኮሎ ይቕሬታ اوكي قدم دمو شاي سلام نري لنا يقريتا بطعم يقريتا ودو دان يلينا نصبر انا ندحم بطعم يقريتا
تامايك لميلات هو نابو سلام نهبو نعو نهبو يقني اللي انا حد 10 دقيقه تنيحه اوكي ما حدا رشوه دكتور زمن كعد دحر ابو سلام تهابنايو صبو انا دحر دكتور زمن سمعت سيدي يقني اللي كبرت هابلي كم زالو مزوعلنا ابكال غزي ون يراخبنا اغايش كا ابز غزا نهزب خمهرو نبلو اغايش انترخيبنا رخيبنا نحدنتنا انا غاشالني كم زغاشا نزي حزب خمهر زخل غاشالنمو كما يمسلكلكم رخبوا اسا مدب كسرعلكم يا خمزنا عي مدب سرعه اللي يقني اللي كبرت هابلي ثانك يو بالو ناي لومي غاشانا كلطو طبعا دانييل تحابيرنا دارغا زيكوني غاشو سلو زخونه بعد غاشا يستناغديلو بحال استناغدوم سيموني ثانك يو يقنلنا دانييل يقنلنا سانغال انا ساختاد بلا ناي عمتو وين تاشم قرب قريته غلتنا تنافقو دود بلس ايكون نسو مسو زعبه زبلس نحنا وين نفلطو ما ينطيقهم بتاريخهم نافقهم ينجي 15 نافقوت على ግን እታፍታ ናይታ ትምርቲ ንህዝበይ ከገልግል ዝግባአኒ ዝብል ኣብዚ ኮይንካ እውን ተገልግል ኣለኻ ሳንጋል ኣብዚ ትምህሮ ዘለኻ ክንደይ ኣስተምህሮ ነቲ መንእሰይ ሙሉ መዓልቲ ኮፊልካን ኣስታት ክንደይ ሰዓታት ኣብዚ ኮፊልካን ከስተምህሮ ዝውዓልካ እዚ ሓደ ካብቲ እጃም ነቲ ህዝቢ ኤርትራ ተበርክቶ ዘለኻ ከሞ የቀኒልና ብጣዕሚ ጽቡቕ ዝኾነ መዓልቲ ውዒልና ኣብ ቀጻልዊን ከምኡ ኣስፋሕ ኣቢልካ ከምዚታት ኣስተምህሮ ከም ዘላ ክትበናዊን ብዙሕ ንምነ ማለት እዩ ናትካ ምህላው ቦታ ናይ ሓውኻ ናትካ ትሽፍን ከም ዘለኻ ይተስሓታ ደንበ ተቃውሞ ለኣብ ድምጽኻ ምስልኻን ኩሉ ተመሳሰለ ስለዝኾነ ወላቲ ነጥብታት ዘረባት ዘረቦ ህላውናትካስ ኣገዳሲ ኢፍቲ ደንበ ተቃውሞ ማለት ንክልቴኹም ናይ ክልቴኹም ቦታ ኢኻ ትሽፍን ዘለኻ ዳርጋ ምሳና ኣብ ጎንና ዘሎ ኩሉ ግዜ ኮይኑ ዝስማዓና ህላውናትካ ኮሚታት መጽም ክትሳተፍ ከሎም የቀነልና አቡ አማን እንድሕር ኣለኻ ኮንካ ድሕሪኡ ዶክተር ዘመን أبا خلها حنسب أنت أشم جبر دان محاويس جابون كمسكو فيلا أسكي وسدن ترمو أنا أوكي أبو أمان أنت اللي خاين كابا ما يكحزه أبو أمان أبو أمان يلا خان أبو أمان دكتور زمن كلا دو دكتور زمن الله دو دكتور زمن ندحر الله خاين كا يا أنس نعوس أبو أمان ما يكحزا كبر حوري دي بالكان حزات أوان لا أبو أمان كاب عن توي تأشمو بالنيرم أبو أمان ندحر الله خاين كا اسكايك حفا بالله ريد من الباتي وملسكا تأشم قينات كهيتهم ويك أوصيخ أتو أبو أمان هو يا ريء كان دي زلخ وصيخ أتو من البات نايتي ننوح ساعات تيروم ريت وهيبو نبر فريز قبرندي وصيخ أتو صبيه كاموني دكتور زمان وين ابزين تلخ نفتشو مبر أبو أمان نذا فالتك فلت أيميس حبريتا يليو يكون تمايك لا أبو جميل انديو امتينا نرنا غاشاب زروم زكر من اوكي يا قلنا انت اشمو تقبرهم يا فريز تقبرهم يا نوح ساعات انده هو صباح انت اشمو يلكو سنه حوي صباح سرح سلو زلوسي من البات يسمع عبد الله حجي سمع ما تيخ الله حاج اوكي ما بخماي ثانك يو فيري ماتش مجمرة قتي مدارة كايرو حجي العالتكو كله درجة تركيبة أي سبعة كون unfortunately نحونا حوي سنغال مالتيو حجي كن سلان فالت بزحوينا بناي بوليتيكا سلان زارب بحكي نطوف سب تقالي سوز مساء حجوين بتزلو حمام ناي تقال سيز حمم سب حوكم وغانو ميت خاميتي من الباش لعبة هاي لدروع دفولت أقدر على النمس بالكو كلا فريحهم مثلني تيكون الزارب هو السب أيكو بيدمو يقني اللي يستخدم دلاي فتحي مبالكس يقني اللي مالتي أتي مجمريا بتعمي صبغ استمهور خم تمهور فلتي أنا تقرب جن كم جحونا زولو كينيا زولو بحر طريقهم ويتهم سنتا بالنسبة للسياس سياس بريسيدنت لنا قرب كم شمت كوينات سميعاتني سلازي تا بريسيدنت زبال مرحنا عدي بسبت مريسو بزبت مريسو كوف زبل نتا معارك بريسيدنت زبال كنهبال للنمبر نزغم زد أمزر الشفتا قرب سياس
ሽፍታድ ኣምበር ወይ ከዓኒ ገባት ስርዓት ሕማቅ እዚ ናይ ብሽማዲው ምፅራፍ ብሽምሕዋቱ ምፅራፍ ኣይድልይኒ ምክንያቱ ኣደይ መድህን ዝገበርኦ ገበን የለን ኣደይ መድህን ጭዋ ዝኾና ሰበይቲ ኣብ ገዛውትና ነይረን ኣብ ገዛ ብርሃኑ ስለዚ ሱቅ ዓቢ ከሎ ናብኡ ነይሩ ገዛ ከንሻቀድ ብምኻዱ ንስድርኡ ስድራና ፈልጥዎም እዮም ውሕለ ዝኾና ሓጋዚት ሰብ ረዳኢት ሰብ ነይረን ስለዚ በዲኡ ክፅረፍ የብሉን እሱ እከይ ተግባር እንተገበረ እከይ ተግባር ዝገበረ ሰብ ጥራይ ክፅረፍ ስለ ዘለዎ ነዲኡ ይኹን ንዓባይ ይኹን ንሕዋቱ ይኹን ክንትንክፎም ኣይግባእን ምክንያቱ ደለይቲ ፍትሒ ስለ ዝኾና ንፍትሒ ክንደልልና እዩ ዝብል ኣነ ንዑን ታሽም ክንቅይረሉ ኣለና እቲ ናይ ሃይለ ወልድ ትንሳኤ ወይ ሃይለ ድሩዕ ኣነ በኣካል ዝፈልጦ ሰብየ ኣብታ ግዜ ናይ ፀገም ቤት ማእሰርቲ ዝኣተወላ ግዜ ሰብዓታት ብሓንሳብ ክንተኣሰርና ኣብ ሓደ መቑሕ ተኣሲርና ብመቑሕ ተኣሲርና ኣብ ሓደ ቦታ ከዓኒ ኣስታተኽ 2 ዓመትና ጎደሎ ቁሩብ ኣብ ሓደ ቤት ማእሰርቲ ዝነበርና ኢና ማለት እዩ ኣብ ሰንበል ማለት እዩ ሃይለ ወልድ ትንሳኤ ሓሙስ መዓልቲ ሰዓት 5:06 ገጹ ክተሓዝን ከሎ ከምፅዎ ከለዉ ንዓይ ንጎስ 11 ናይ ፊዳይን ስራሕ ዑመር መሐመድ ዝገበሮ ከተማ ኣስመራ ብኡም ተኸሲስና ኣብ ቤት ማእሰርቲ ምስኣተና ኣብ ወንጀል ምርመራ ብሓንሳብ ኣብ ሓደ ስታንሳ ኣእትዮምና ማለት እዩ ኣብታ ወንጀል ምርመራ ዝነበረ ማለት እዩ ኣብቲ ግዜቲ ብሓንሳብ ምርመራ ካይድና ነስታት 4 ወርሒ ዝኸውን ትፈልጦ ኢኹም እቲ ግዜ ናይ ኢትዮጵያ ዝነበረ ቶርቸር ምግባር ንእስረኛታት ኣይርኢኹም ኣይስምዑኩም እዩ ዝበሃል ብሓቂ ጭቆና ዘለዎ ኣንደርግራውንድ ኣቲኻ በበይና ዓይነቱ ጭፍጨፋ ዝግበር ከመይ ኢልኩም ዝሓለፈ ከማን ሕጂ ክዝክሮ ከለኹ ሲ ህይወት እንተለካ ረቢ ወይ ልዑል ፈጣሪና ዕድመ ለካ ተይልካ ሲ ክትነብር ከም ትኽእል ማለት እዩ ከይኑ ሓልኩም ግን ካልኦት ዕድም እንትኽህድ እቲ ዝተተሓዝናሉ ግዜ ሃይለ ወልድ ትንሳኤ ኣብ ህዝባዊ ሓይልታት እዩ ነይሩ ንሕና ምስ ተጋድሎ ሓርነት ኤርትራ ኢና ነርና ሕጂ ካብቶም ዋርድያ እንታይ ኢሎም ዝዛረቡና ኣብቲ ግዜቲ ኣማረ ሽሙ ነይሩ ሓደ ካብቶም መርመርትና ዝነበሩ ሓደ ካብቶም ቶርቸር ዝገብረና ዝነበረ እቲ ዋርድያ ዝነበረ ሽዑኡ ነታ መስኮት ንእሽተይ ክፍት ኣቢሉ እንታይ ኢልና ሓደ ምክት ኣውዲቖም ኢልና ሕጂ ሲ እንታይ እዩ ዝብል ዘሎ ሓደ ረመዳን ኣደም ሽሙ እዩ ጠጠው ኢሉ ነይሩ እታ ሞት ምስ ተኸፈተት ሰሚዕዎ ማለት እዩ ሽዑ ፀልማት ነይሩ ፅልሚት ነይሩ ሰዓት ስለ ዝነበረ ልንግዓት ሽዱ ከም ዝነበረ ምሸት ይርዳእኒ ማለት እዩ ምክንያቱ ሽንቲ ስለ ደፍቅዱልና ክንሸይን ክንወፅእ ማለት እዩ ሕጂ ምክት ኣውዲቖም ምስ በለ እንታ ምክት ኣውዲቖም ኢሉ እዚ ሓለዋ ዘለዎ ተሃደርስ ከምዚ ኢልኒ እንታይ እዩ ገለ ኢሉ ማለት እዩ ዳሕራይ ድሕሪ ሓደ ሰዓት ገለ ተጨኒቕና ንሕና እንታይ እዩ ገለ ኢልና ኖ ዳሕራይ ርኢ ተበልካ መፅኡ ካልኣይ ግዜ ኣማረ ተቐቲሉ ብለና ኣሎ ማለት እዩ ሕጂ ሽዑ ሃይለ ወልድ ትንሳኤ ኣነ ረመዳን ኣደም ጣሃኑር ሳልሕ መሐመድ ኑር ኣበይ ቀሺ ባብረሃ ዝበሃሉ በዓል ደቂ ማሕረ ኣብታ ስታንሳ ነርና ማለት እዩ እዚ ኣብ ወንጀል ምርመራ እዩ ማለት እዩ ግዜ ተታሒዝና ዝምጅመረሉ ዝነበርና ማለት እዩ ብድሕሪኡ كحصرلكم منتي تجزيه مساخله ب4 ወርሒ ናበይ يحلفهم እዩ ካቡል ምርመራ ናበይ ወሲዶም ለና ንፎርቶ ወሲዶም እና ማለት እዩ ፎርቶ ናይ ሚሊታሪ ቤት ማእሰርቲ ነይሩ ናይ ፖሊስ እስረኛ ንኽኣትዎ ኩልኩሉ ነይሩ ዝኸሓዱ ካብቶም ጦር ሰራዊት ዝኸሓደ ተሎ ዓብ ገበን ዝገበረ ዝእሰረሉ ስታንሳ እዩ ኣብ ፎርቶ ዘለዋ እግርኻ ይተሳፍሕ ኣለነን ኢኻ ጠጠው ከኣኒ ብሙሉእ ኣካልካ ዘይትብለለን ስታንሳታትና ሸላኤን ነይረን እቲ ቤት ማእሰርቲ ናብኡ ነይሩ ማለት እዩ ካብቲ ወንጀል ምርመራ مستتحزنا بدحريو أصير يرومنا درجة إتنا 4 ورحي أو إن حلفنا 3 ورحي قالنا أو إن حلفنا مالتيو حجي أبتي ناي حزبا وحيثاتن تقادروا حرسان ترى يا مدا يكون أن حدهم دكاتور الزنوبورو التي زحزن أم منقوم زترخ به ناي مدا محلاتنا كسا حجي 50 تاريخ كوينو زحمام أم منقو خلت التسوق مالتيو حوات بحاله بوبو كوينو بتقيت دموتو بتعمي كم تاريخ نذكره كلنا وين زنبعن زبكيني كوينو جن زنجر حليفو
እቶም ወተሃደራት ስንታይ ይሉና እቶም ሓለዋ ዘለዎም ኣብቲ ቤት ማእሰርቲ ዘለዉ ሰንበልሲ ንሕድሕዶም ይናቐቱ ይበኣሲኦም ዝውዕሉ ሻዕብያ ጀብሃ እንዳበሉ ኢልና ሽዑ ህዝባዊ ሓይልታት እዮም ነይሮም ማለት እዩ ሕጂ እስቲ ከመይ ጌርኩም ኢኹም ንስኹም ዓዲ ከተምፁ ናፅነት ንክትወስዱ ሲ ኣብ ቤት ማእሰርቲ ሲ ደይምስምማዕ ኣለዎም ኢሎምና ማለት እዩ ሕጂ ከምኣ ምስ ሰማዕና ሃይለ ወልደ ትንሳኤ ሰሚዕዋ ኣነ ሰሚዐያ ረመዳን ሰሚዕዋ ጣህኑር ሰሚዕዋ መሐመድ ኑር ኣቦይ ቀሺ ሰሚዖማ ማለት እዩ ሕጂ ቦይ ቀሺ ለባም ሰብኣይ ከመይ ዳኣምሰሉ ወድ ሓወማ ፓርላማ ዝነበረ እዩ ኣብቲ ቤት ማእሰርትን ኮለና እቲ ቴስቲሞኒ ዝህብዎ ዝነበሩ መቸም ንዓና ክወቅዑና ከለዉ ንዖም ደሓኒ ነይሩ ሕጂ ኩርንቶም ይሕሞም ስለ ዝነበረ እንታይ ኣዚዞም ቱምባኽ ኣምፅኡ ኢሎሞም ነቲ ቱምባኽ ገይሮም ነታ ስኒ ተኸፊታ ዘላ እንተደፊኖማ ሲ እቲ ቃንዛ ከደሎም ነይሩ ሕጂ ሲ ኣምፅኡ ለይ ምስ በልዎም ዳርጋ ወርሖም ኮይኑ ደምፃሎም ሲኢኖም ማለት እዩ ሕጂ መጨረሽታ ግን ከነውፃኣኩም ኢና በቲ ነገር ተኣሚንኩም ካብ ቤት ማእሰርቲ ከነውፃኣኩም ኢና ምስ በልዎም እሱ ጥራይ ደይኮነ ደቀ ምሓር ብዓድኹም ትቕመጡ ደሞዝ ውን ወርሒ ክትገብረልኩም መንግስቲ ትኽእል እያ ካብዚ ትገብርዎ ዘለኹም ተግባር ረሓቑ ኢሎም ማለት እዩ ማለት ነቲ መንእስያት ንሜዳ ይሰዱ ነይሮም ገለ መቸም ታሪክ ነዊሕ እዩ ሕጂ መንግስቲ እስኹም ሲ ሓንቲ ፈውሲ ክትኮነን ስነይ ቱምባኽ ደይተምፅኡ መንግስቲ ሲ ንዓይ ኣውፅኢኩም ተንትደልይዎን ዘለኹም ቃል ኣፈሪንኩም ኣውፅኢኩም ሲ ደሞዝ ክትህቡን ሲ እንታይ ኢኹም ትዛረቡ ዘለኹም ኢሎም ንዓና እንታይ ኢሉና ነይሮም ንስኹም ደም ደቀይና እሽቲኢኹም ሓስቡ ኣነ ግን ቀሺ ኣይሕሱ ነይሩ ካሊእ መዓልቲ ከንዕለኩም ኢና ድኸኣኒ ክንከይድ እንኮለና ሃይለ ወልደ ትንሳኤ ኣነ ጣሃና ዞም ሓሙሽተና ብሓንሳብ ኢና ንኸይድ ብሓንሳብ ኢና ንምለስ ምክንያቱ አንቀጽ ይቦምና ዝነበሩ 269 ክሳዕ ንመዋዕል ፍርዲ ነይሩ ማለት እዩ ሕጂ እዚ ናይ ሻዕብያን ጀብሃን ኢልካብቲ ቤት ማእሰርቲ ምቅላሶም ወላት ወተሃደራት ሓደ ወተሃደራት ካፍ ይስምዖም ነይሩ ጌጋ ምዃኑ ዋርዲያና ተባሂሎም ወተሃደራት ተባሂሎም ሲ ብጣዕሚ እዮም ዝሓሙ ነይሮም ማለት እዩ ሕጂ ንሕና መንጎና ተሰማሚዕና ማለት እዩ እንታይ ኢልና ተሰማሚዕና ያ ሃይለ ንስኹም ካብ ሻዕብያ ንሕና ካብ ጀብሃ ከይበልና ኣብቲ ቤት ማእሰርቲ ምስከድና ዘይንዕርዮ እዚ ጉዳይ እዚ እስኹም ምስቶም ሻዕብያ ይትኺዱ ንሕና ምስቶም ጀብሃ ንኺድ ኣብታ ስታንሳ ዘእተውና ናብ ሰንበል ምስከድና ንበይንና ንሕና ሓንቲ ጋንታ ንግበር እዛ ጋንታ እዚኣ ከዓኒ መተዓረቂት ጋንታ ንበላ ኣብ መንጎ ክልቲኦም ዝርከብ ዘሎ ርኢናሲ ኣብ ዕርቂ ተነእትዎም ሲ ምስ ሓሸንበረይ ከመይ ጌርና ኢላ ንሕና ተኣሲርና ሲ ነቲ እሱር ካሊእ ብኻሊእ ገበን ተኣሲሩ ዘሎ ህዝቢ ሲ ከመይ ጌርና ኢና እሞ ደኣኒ ንፍትሒ ኢና ንደሊ ዘለና ናፅነት ኢና ንደሊ ዘለና ክንብሎ ኣብ መንጎና ከዓኒ ሽግር እንከሎ ሲ ነቲ ሰብ መሊስና ኣብቲ ስታንሳ ዘሎ ኣብቲ ካሜራ ዘሎ ማለት እዩ 107 ሰብ ኣብቲ ካሜራ ነርና ሽዑ ምስከድና መሊስና ኢና ክንመቃቅሎ ዝብል ኣረኣእያ በዚ ብዙሕ ነገራት ተዛራሪብና ተሰማሚዕና ከይድና ማለት እዩ ነዊሕ ዛንታ እዚ ካሊእ ግዜ ምናልባሽ ንዕልሎ ንኸውን ግን ኣብታ ምንታይ ክመፅእ ደሊ ሕጂ ታጥባኣኒ ኣብታ ግዜ እቲኣ ኢትዮጵያ እዚ ወንጀለኛ ዝኾነ ሃይለ ስላሴ ኣመራርሑን ህዝቢ ዘቐተሎን መሬት ዘንደዶን ታሪክ ዝዝክሮ እዩ ኩላትኩም ኣብ ዘለኹም ከዓኒ በጀካና እሽቲ ዝነበርኩም ዘይፈለጥኩሞ ከም ታሪክ ትፈልጥዎ ዘለኹም ብጣዕሚ ዓብዪ ጭቆና ዝካይድ ዝነበረ እዩ ግን ኣብቲ ቤት ማእሰርቲ ምስኣተና ድሕሪ 3 መዓልቲ ንዓይ ንሃይለ ወልደ ትንሳኤ እቶም ብሓንሳብ ዝመፃና ፀዊዖምና ነቦይ ቀሺ ውን ፀዊዖሞም ማለት እዩ ስለዚ ምስከድና እንታይ ይብለና እቲ ካፕቴን ዝነበረ በኣሬከስ ጠበቃ ንክትገብሩ ተፈቂድኩም ኣሎ ጠበቃኹም ክመፅኹም እዮም ኣቦታትኩም ነቶም ጠበቃታት ተሰማሚዖም ብደገ ኣቦታትኩም ክትረኽብዎም ዲኹም ጠበቃ ክትውክሉ ኢኹም ቶም ጠበቃ ከዓ ክጣበቁልኩም እዮም ኢሎምና ማለት እዩ ሕጂ ንሕና እንታይ ንሓልም ነርና ማለት እዩ ምክንያቱ ሲ ኣብኡ ክድርቢና እዮም ፍርድ የለ ገለ የለ ኢና ንብል ምክንያቱ እቲ ዝተኣስን ዓብ ገበን እዩ ተቆፂሩ ነይሩ ማለት እዩ ሕጂ ልና ተገሪምና ማለት እዩ ግን ናይ ሓቂ እዩ ማለት እዩ ኣነ ክልተ ግዜ ተኣሲረ መጀመርያ ተኣሲረ ወፅየ ማለት እዩ ካልኣይ ግዜ ተታሒዘ ማለት እዩ ኣብቲ ቀዳማይ ግዜ ኣቦይ ኣብ ኣስመራ ስለ ዝነበረ ነቶም ዓበይቲ ዝነበሩ ሰበስልጣን ፈልጦም ጉቦ ገለመለታት ሂቦም ወፅኦምን ብድሕሪ ካልኣይቲ ምሳር ግን መውፅኢ ዘይብላ ኮይና ማለት እዩ ሕጂ ምፅውዑና ስባ ሃይለ ኣነን ሃይለ ንብል እንታይ እዮም ደኣኒ ናይ ማዕልቲ ዝበሉ ናይ ሓቆም እዮም ጠበቃ ክትገብሩ ስድራኹም ክመፅኡ ኮይኖም ዝብሉና ዘለው ገለልና ማለት እዩ ዳሕራይ ተረአና ናይ ሓቂ ኮይኑ ምስድራና ኮኖክዮ ዝበሃል ነይሩ ክልተ ግዜ ሓንሳብ ብልዕዮም ፅኡልና ሓንሳብ ከዓኒ ይርኢና ጥራይ ይመፁ ይርኢና ማለት እዩ ይርኢና ሰላም ብሉና ጆኹም ገለገለ ብሉና
ሕጂ ኣቦይ መጽዩ እንዳድርዕ መጽዮም ጠበቃ ክንጎብልኩም ኢና ኢሎምና ጠበቃታት ወኪሎምልና ማለት እዩ ጸጋ እያሱ በዓል ጸጋ እያሱ ማለት እዩ መጽዮም ክረኽቡና ኢሎም እንታይቱ ጉዳይ ኢሎም ምስኦም ተዛራሪብና ክሕጽረልኩም ምእንቲ ተጣቢቆምልና ኣብዚያ ሕጂ እንታይ ታፍትሕን ብላ ዘለና ተጣቢቆምልና ማለት ጠበቃ ገይርና ሃየር ገይርና ቤት ማእሰር ኖ ዕድሚኦም ከምዚኦም ኖ ሃይለ ድሩዕ እዚ ተጋገየን እዚ ከምዚኣ ነይራ ኖ ጀሚል ከምዚ ኮነን እዚ ኢሉ እዚ ነይሩ ከምዚ ነይሩ ዕድሚኦም ናእሽቲኦም በዚዶ እንዳበሉ ነስታት ክንደይ ወርሒ ይኸውን ተማጉይቶምልና ኣብቲ ቤት ማእሰርቲ ማለት እዩ እዚ ሎሚ ክረኽቡ ካለ ማለት እዩ ኣነ ንኩሎም ነቶም ተኣሲሮም ዘለው ክብረት ኣለኒ محمود شريف ሆቴልና معابيتي ኣብ ሓወይ ኣብ ሓደ ቦታ ዓቢና ኣብ ሓደ ቤት ትምህርቲ ሰከንደሪ ስኩል ቅድመ ነይሩ ኣብ ዓቢና ናይ ፖለቲካ ዋህዮታት ዝግበር ዝነበረ እሱ ኣብ ቦምበር ኮይኑ ኣብ ከተማ አስመራ ሰርሕ ነይሩ ብድሕሪ እሱ መስከደ ኣነ ከም ተሓስኩዎ ብሓሳቢና ዓቢና ማለት እዩ ስድራና ብሓሳብ ተቀቲሎም ኣቦይ ተቀተለሉ ግዜ حتنون ودكو اندو بصحو بي محمود تعنا دي صالحه زتقتلوا ليتي فاميليانا كله بحساب يوم مويتهم حجي نحنا انا يكون سنغال بزعبه حونتا يسمعوا انا بزعبه هاي الدروع بزعبه كلهم اسرات مالتي كما يسمعني بزانا يدروع سلازخونت لومي انا كمان تساقين مخنياتو ابتي بيت مأسر 9 مسعى سلز نبرنا سدرانا بصحنا الى ساعه 3 ساكبر الليغا مالباس غزيته نو يحيا كحصرا ولا خالي معلت خنزارب الله اين هذا قداي مالتي نوعي مخنياتهم كالوت عدل كهبهم انت حجي سدرانا ساعه 3 نايليتي انز مصانه يرن 3 نايليتي مصيان من كشكشن حيزن بونن حيزن جبنن حيزن اند مصانه يرن ساعه 3 ساعه 4 نغو واضح مصيان ابو يوعلا سقع ساعه 10 حدد اتوا مالتي حجتن كلن فاميلي نابو نتم تأشيرهم زنوبرا بيتسب أبوتات أديتات أحوات أحد كم زحنت فاميلي خوينم سأنيحو من أنا خبيت ما أسرت مسعوكم سمرا مسأتنا مالتي حد فاميلي أب مرعين يخون أب حزن يخون كبات أتحر إناين مالتي تام جمري أنا سمرا زأتخلا مالتي خاني 9 شدشتن عامة مرد زأتخلا نحفتي كمسيو جميل لابتو نهايله ولد تنساء غزا مساتو سلك دويلو نغزانا مسيدو ساعات شعاتخ مسيل كنمو يلوا هو صويعني شعو من يفنيت كان دل خايلني من يخا يليو سنبلي لني نيرات الناس اللي تصنح خايله لله حجي مو بقى يومي متيز لا صباح وصباح بنتاي صباح يلني جميل والله تامنون يقوم انا سولس معلتي انا اسمرا سولس ربع معلتي اتي اسمرا انتي صباح دا جميل لني لوم خنرحب لنا يلني لومي شيت لنا له لوم دا خمي تايت بهالني ولا ماكينات دي بالكا ماكينه يرخ متسكا قليلني انت انا حمو يلا جن بقى لي حتى انا مينستر اوف اديوكيشن غدرا حرنت زنبرت ازي عراقي ناي متاحت كدان غيرو مشبشب داتو صنيحني زمدي نيرم حيزومني نابا وشيدومني ابا صحومني مسؤول سكع ساعه 4 نايليتي روما عبد الله تدحنت هلو دقنا اشتيهم نيرم بساعه 4 نغو بحساب وعيلنا مالتي حديرنا مالتي بدحريو وين حدا غزي اكسرسايز كغبر قال خوم كله مخيات شكر سلازنبرتو بتناي سنبل زنبروين باغرنا نخيد نيرنا مالتي حدا غزي جيشو سلازوعل يكاي نيرو رماد ماتلن دحان مسعاده اني شرابيكاس مساعده حانجلت بلنا نيرا مالتي سلازي ابت غزيتسي ኢትዮጵያ ዝሁሉ ቀታል ዝነበረ ሽፍታ ዝነበረ ኃይለ ስላሴ ጠበቃታት መሰል ገይርና ተጣቢቆምልና ካብቲ ዝሐሰብና ዓመታት አብዲሎምልና ማለትዩ ከምቲ ዝግባአና ንመዋዕል ዝነበረ መዋዕል ይሃቡናን ፍርድናው እዚኣ ነገዛእ ልሱሲ ሎሚ ኃይለ ወለትን ሳይ ድሩዕ ክረኸባ ኣይከኣለን እቶም ካልኦት በዓል ጴጥሮስ ሰሎሞን ይኹኑ በዓል ሐሙድ ሸሪፎ ይኹኑ በዓል አስቴር ይኹኑ በዓል ኤልሳ ኩሎም ዘም ተኣሲሮም ዘለው ሕዋትና ናሓትናን ነዛ ፍትሕ እዚኣ ኸማነይ ክረኽብዎ ኣይከኣሉን ስለዚ ነታ መጀመርያ ዝጀመርኩዋ ነዚ ሰብ እዚ እታ ፕሬሲደንት ዝበሃል ሽመት ኣይትግብኦን እያ ኣብዚ ግዜ እዚ ስለዚ
نفتحي زتقالسو دقالسو زلو حواتنا كنتم G15 نبلوم زلنا بقدميهم زتأثروا زلو اني بدحريهم حجي انا خسع حج موسى محمد نور ودي 94 لو عامت مالت 2018 اتيوم زلو زي قفعاوي سرعات زمصو زلو كابتي ناي قدم زنبره جزات زخفئ خمت زبلكم ما انت بوي اب مبصع اتيوم موسن شفتا سياسن حيله ولتن سانسي يصحيفهم ولا خليج يصحيفهم سي المت يا نايت المت راي زلو سب قلامي كل غزي سلازي نحنا في بيت ما اسرت مسكدنا سنبل انا حيلن فم جروب ودعرنايو نويح زانتا سلازخونه قال ما علت خنزاربو هنا ابتناي فتحي تزارب زلخو اتصلاء زبال هاي سلاسه فتحي هيبو طبقا نخجبر نحنا قر فتح حجي سدرانا احوات كوينم صريحمنا حواتي انتاي بلا اديوين دنگيتين مويتن مالتي باصع مسكدا انتاي بلوناسي كن كيد اندا خستو بلني حفتي ساوي نفسهر انزين نور حفتي اندا يوم مسكنا كن كيد اندا فصوم ايطغب كن كيد كمزلوم اندا هايله كن كيد صباح كمزلوون يبلانن حجي مسرا اخوسي اتناتن بتاناتنا بأسار زترخبه حونتن متحقق افن مسرا اخو انسي بحق حقوشن مسيت ان مالتي حوات كوين صي حنانا مالتي اتا زتاثر الله معلتي خالص مراوطي ينير اني بحقي نديو فلطن سلازنبركو نحو سنغال مسحفتو هينو مسمصنن عاي ابشراتون ناي ود علي زغبرنالو ليتي نسنغالن نحفتو مسرا اخوون نسنغال مسرا اخوون سنغال وين ابتي ناي منستر اوف ايكونومي تصحو زنبره حيل بعلو الرخيبنا زي مسايز نبر بيت معسد جميل قليل ومالتيو حجي مسرا اخوون سنغال ولا نحفتو السلام كبلايك الكون بخيات مسيني السم كان عنايلو من مسيو ما قالي نيرومسي ديمونستريشن نغبر نيرنا غليبو زعمتات هوتيل نيرنا دابتي واشنطن سلام كن ملكات راينا مسينا جميل صوعلنا يلوم صويعومني مس مصاكو دغ تسرا اخو ودتن ساعه راينا مالتي حجي سنغال الله ابزيا بخيه مالتي كذا حنت زرباس كزاروبو مايك الكون بخيه مخنياتو اكزاكتلي نهايله سلازمسل اب عيني بقى هايله تراينا مالتي حجوا جميل زي اجخوا انت خون كذا اني دحاني تايدا اني املاح زوم صومون انت اخن كبرينا نتذكروا كوي مثلا الناس الله سمعنا نازل السلام كن لكاينا مسنا جميل قلب لي من مالتي اي كانت ريزيست بحق بفصم شكومي كن ولا كريه كله كن لين قال لي معلت الرخاب ده امبر حجي اي كانت لي بقى ندابه خوفو ارتوش هوتيل اتي مالتي بنحري من الرخابينا انا رام سدا مالتي دلت اني نحواتو فلطم سلازغنا نباصحينا ولا مسوا على تبيتي وين صبور ركبي زل مالتي سلازي حصر بزبلت لو معلتي نزي ازحبكم اتازلوا انتلو بهوتهم الاسلامي يكون كريستيان كون صلوت نغبر لهم كابزا صلمات اتيوم ما زلو كبان خوصو صلوت نغبر لهم كلاتنا اسلامنا دل كريستياننا زي شفتا زي شفتا مراح زغن نوشتي قدفه عبي قدفه قشي قدفه شغناي قدفه كلهم داوين لنا زلو اني معالتي ختموصيا من مسنغسه من نزل عالم مسنبره خير سلاسه ابت غزينا اشتي زنبرنالوسي من يزحلم نيرو خير سلاسه بيت ما اسرت اتيوسي اسكارين ناتوسي ابتعتي كرسي ناي منغستو هايله ماريام من يزحلمو نيرو منغستو هايله ماريام كخچدرن كزاربن كله تزنبرو حيلن برتن كاب كوبادو خبراشادو خب چاينا ددمصو كزارب كله حنت زربا ابيل لومي زيمبابوي رفيجو خوينو يقمطالو مالتي እዚ ጽያ እዚ ኸኣነ ጽባሕ ጊድኡ ክትሞጽያ من مسنغسه من مسنبره ካብኡ ዝኸፍኡ ካብኡ ክንደኡ ዝነው ሸፋቱ ኣብ ዓለም ዝነበሩ ከይዶም እዮም ኩሎም እዚውን ብግዚኡ ከይድዩ ስለ ነታ ናይ ፍትሒ ሎሚ ሃይለ ወለትን ሳይቶም ካልኦት በዓል ማሕሙድ ሸሪፍ በዓል ኣሰር በዓል ኤልሳ በዓል ናጃሚኖ በዓል ኩሎም ቶም ተኣሲሮም ዘለው ኣምላኽ መዋጽእቲ ይፍጠርሎም እዚኣ ፎር ኢንፎርሜሽን ከኣኒ ዲሰምበር 21 2019 نبونا حجي موسى محمد نور قبل على تئزاز مسيو هذا صيا ام مسيوهم مخنياتو تقاله سايكم زنبوري يفلطوميو زين كالي ترى كالي غزي كنترخو اينا مالتيو بعل ولد داويت بعل سيوم حرستاي بعل محمد ابراهيم بلاتا زنبورو لغزي نو يحزانتالو سلازي ابا معرفي نخجبر الله على الاسران حدن
ክንክትወፁ ካብ ቤት ማእሰርቲ ትእዛዝ መፂና ኣሎ ካብ ላዕሊ ኣብ ገዛኹም ከይኩም ሕክምናኹም ክትገብሩ ግን ከምቶም ኣቦይ ቀሺ ኣጊዶሞም ኣብ ገዛ ባሕዩር ገይሮሞም ዘለዉ ከምኡ ግን ኣብ ገዛኹም ሕክምናኹም ምስ ስድራኹም ገለ ምስ በልዎም ኣነ ተኣሲረሉ ዘለኹ መሐመድ ኣብራር ተኣሲረሉ ዘሎ ሓንቲ ጉዳይ ዘኣንበር ካብኡ ዝፍለ ካብ ናተይ ዝፍለ ስለ ዘይኮነ እቶም ደቀይ ተኣሲሮም ዘለዉ ደቂ ኣንስትዮን ደቂ ተባዕትዮን ከኣኒ ብሓደ ገበን ኢልኩም ስለኣስኩማ ስጋ ሕጂ ከዓ ገበና ስለ ዘይፈለጥና ኣነ ኣይወፅኢን ኢሎም 2018 84 ዕድሜ 94 ከኣትዮም ዕድሜኦም ማለት እዩ ስለዚ መዋፅእቲ ይፍጠረሎም ንኹላቶም ብሕፀት ዝበለ ዝገለፅኩልኩም ካሊ መዓልቲ ግዜ እንተተረኺቡ ብንውሕ ዝበለ ከመይ ከም ዝነበረት ጉዳይ ኣብቲ ቤት ማእሰርቲ እቲ ናይ ዋህዮታት ስራሕ ከመይ ከም ዝነበረ እቲ ዓመልያታት ተገበረ እንታይ እዩ ክንገልፆ ኢና እንዳበልኩ ነቶም ብፆት ሓስክዎም ንኣንዊሐ ይቐኒየለይ ይብለኩም ክብረት ይሃበለይ ከኣቶም ኣድሚን ዕድል ዝሃብኩምኒ ሰንጋል ኣጆኻ ሃይለ ካባኻ ጥራይ ኣይኮነን ከይዱ ሃይለ ድሮዕ ኣንበሳ ተቃላሳይ ስለ ዝኾነ ካባኻ ኣይኮነን ከይዱ ካብ ኩሉ ህዝቢ ኤርትራ ይኸይዱ ንሕና ከኣኒ ሽሕኩ ካብ ሓደ ክርሲን ተወፃእኩም እቲ ናትና ሕውነትን ፍትወትን ዝነበረ ምስ በዓል ሃይለ ምስ በዓል ሸሪፎ بحنسب عبينا شريفو وبيتروس سولومون وجنرال فريم إذا خلصوعين دلنا سياع زخونة ناي ميليتار زولو إزيهم كلهم بحنسبنا دك شوعات شومون تعامت كلنا بحنسب كعسو أو بحنت جنتا أمباسا تبهل بحنسب نتساوت أصلا تعسرت خلت تعامت بحنت جنتا خوينا زعبنا إن حوات قل لومي قل يوم شفاتو قل يوم كأني دليت فتح خوينا مع لومو رب العالمين يكالو عيو لعل أملاخ العل فتارنا يكالو عيو نزخونا فقيرموني صلوت نقبر مستي صلوت كا حدنا ودياتنا زلا نزاربو زلنا حجي أباب المندب زركب زلو مريق هرمز زركب زلو وشمت عرب زركب زلو عدد قبر زلو أمونغو تركي أمونغو قطر أمونغو خستو أمونغو سعودية أمونغو إمارات إذا كل زقبر زلو نحنا خمدي قدسنا نارينا يا قدم حجينا يقدسنا يزلو يبلاني مخنياتو نزركب زلو بهذا عدنا كم غربا بتخوينا أبشحو ترى نريو دلنا كستهم تغيرهم كستو بزاعتهم نبل زلنا نمبر حدنتنا سلازي عقبنا أبحادو خلنا خنك على السلازي كألنا حجوين دحريتنا زلنا كم دليوتهم تهاجر كتعاوتوا اليوم كأسروا اليوم كسعسعوا اليوم نحنا قم أبتدن بتقاوموا زلنا خلاتنا أبحاد تترنيفنا سلازي لنا حجوين لوزر سينا خوينا زلنا قم ربي لعلفة أرينا يكالو سلازخوني حدنتنا تعقبنا ترى خاني نتادليتنا نبلا زلنا فتحنا رخبا نبر فتحي سوق لا يكون كح بلا جزاحات مسأكة الصغاء خات غدان دابولكو أبزي أزربايك زازم يغني لي شكرا كبرت هابلنا يغني لنا كبرت هابلنا تخلو زورد زربا تخلو لو مزوحرنا يو قبل بنا يكبر لنا بزح نجر بزح أستمرنا سمعنا لومي سو قبل بنا يكبرو أبرونا يسفرو وقبيل بيلو نحنا خلاتنا تم أبدك زلنا كن لب ما لنا بركل لبونا خلينا يو لبونا أنت زي اللي بحبارك السرح كل عينت في الليات كاتت عوير كات كيد كتسجم يو ስለዚ ሁላትና ነዛ ብግምት ርኢና ንቅድሚት ክንርኢ ንመጻእ ክንርኢ ጽቡቕ እዩ እሞ በቃ ኣነ ክገድፈኩም ሕጂ ኣለኹም ዶ ኣድመናት አይ ቲንክ አብሪጋ ክንደይ ሰብ ዘሎ ክበኩም እንደዚህ ተጋገ አብሪጋ ሰብክ ኦኬ ኦኬ ገዳ አሎ ማይ ኤሬሎ ኮሞ ሰንጋል አሎ አይ ቲንክ عند عبري قال له مثلا سنغال منالبات قدي فوايز هون اوكي يا ريتها سنغال حوي وزوسك كله اوكي ثانك يو نو زوسك خايخونن زلني نزخ زارب نحن جي كله تزارب حو كيو حقق صنحي مسكرنتي بدالي بزي ايود بزح قم نجر زلو تريبيو ካብቲ መጠቃለል ዝገበሮ ኣብ ድኻምና እዩ ዝጸገምና ዘሎ ስለዚ ነዝርኢና እቶም ይሕዋትና ዓበይቲ ሕዋትና እስላምን ክርስቲያንን ከይተባህሉ ተሳንዮም ከመይ ገይሮም ይኸዱ ከም ዝነበሩ ኣብነት ክገልጸልና ጸኒሑ ንሕና ነትናቶም 10 ተኸቲልና ክንከይድ እንተልኣኺልና
ኣብ ሓፂር ግዜ ለውጥ ከነምጽእ ከም ንኽእል ብዙሕ ኣይጠራጠርን እየ ስለዚ ካብታናተይ ኣስተምህሮ ንላዕሊ እዛ ናይ ጀሚል ኣብ ዝመጨረሻ ዘቕረባ ኣዝያ ቁም ነገር ዘለዋ ስለ ዝኾነት ንዓኣ ሒዝናያ ክንከይድ ኢለ ጀሚል ሓወይ የቐኒለይ ሓቂኻ ተዛሪብካ ኩሉ ዝበልካዮ ክስታይ ዝኾነ የለን ምናልባሽ ኣብ መወዳእታ ጠፊአት ንቕረክ ደኺበ መስለን እንታይ ክብል ከም ዝሓሰብኩሞ ባቤነ ወርድ ኣለኹም እወ ሰንጋል ሓወይ ደኺምካይ እውን ኣያና ጀሚል እውን ከም ዝበልካዮ ጽቡቕ ኣስተምህሮ እዩ ሓድነት መገዲ ዓወት እዩ ኳዳ ትኽኢልና ሓድነት ጌርና ማለት ኩሉ ሻዕ ኣያና ጀሚል ኩሉ ሻዕ ዝብሎ እዩ ኩሉ ሻዕ ዝደጋግሞ እዩ ግን ከዓ ልቦና የድሊ ትእዝኒ ትልቢ ክሰማዕ ኣለዎ ተሓንጎል ክሰማዕ ኣለዎ ልቦና ክልየና ይኩላትና በቲ ሓደ ወገን ከዓ ኩላትና ከዓ ንፈትሽ ኣብ ከባቢና እንታይ ኮይና ኢና ሓድነት ዘይንገብር ዘለና መን እዮም ፀገም ኮይንና ዘሎ እንታይ ፀገም ኮይንና ዘሎ ኢና ክንፍትሽ ክንክእል ኣለና እምበር እዚ ናይ ሓድነት ነገር ነዊሕ እዩ ተኸይድዎ ትፈልጥኩም ሕጂ ኣብ ካልእ ካኣቱ ኣይደሊኒ ኣነ ሓድነት ክንገብር ኢልና ኣዲስ ኣበባ ከይድና ዓመታት ጌርና እንታይ ሒዝና መፂና ንፈልጥ ኢና ጥራይ ኣምላኽ ሓግዘና ሓድነት ይተዓወት መገዲ ሓድነት ማለት ከዓ ኩሉ ነገር ተሰማማዕ ማለት ኣይኮነን እንታይ ደኣ ኣብቲ መሰረታዊ ሃገራዊ ረብሓን ሃገራዊ ሕቶን ናይ ሓባር ረብሓን ናይ ሓባር ሕቶን ብሓባር ተሰማማዕ ማለት እዩ እምበር ኣብ ኩሉ ነጥብታት ኣብ ኩሉ ኣጀንዳታት ተሰማማዕ ማለት ኣይኮነን ግን ኣብቲ መሰረታዊ ዓበይቲ ሃገራዊ ሕቶታት ሃገራዊ ረብሓ ናይ ሓባር ረብሓ ኣቐሚጥ ኣብዚአን ንሰማማዕ ኢና ሞነዚአን ከነተግብረን ከዓ ከምዚኢልና ክንመፅእ ኢና ክትብል ተዘይኮንካ ኣብ ኩሉ ኣብ ባንዴራ ክንሰማማዕ ተፈቲና ወል ክንሪአና ኣብ ታሪክ ክንሰማማዕ ተፈቲና ወል ክንሪአና ኣብ ብዙሕ ነገር ክንሰማማዕ ንኽእል ኢና ኣብ መሰረታዊ ነገር ንኹላትና ዘርባሓና እንታይ እዩ ኢሳያስ ምእላይ እዩ የርባሓና ንኹላትና ዘርባሓና እንታይ እዩ ኣብ ኤርትራ ፍትሕን ዲሞክራሲን ቅዋማዊ መንግስቲ ምትካል እዩ እዚ የርባሓና ንኹላትና ዘርባሓና እንታይ እዩ እዚ ኣብ ኤርትራ ዘሎ ሽግር ምእላይ I mean ኣሎ ክእሰር ዝከኣል ነገር ከይኣሰርካ ነዊሕ ግዜ ተኻየደ መገድሎ እንድዩ ኣነ ወይ ብጉርሒ እዩ ዝኸይ ዘሎ ዝኹነታትና ተጓራሪሕኻ ዝኸይን ነገር ኣሎ ኣነ ዓይዚ ይርዳእኒ ወይ ከዓ ኣይለበምናን ኣለና ማለት እዩ ምልባም ከኣኮ ቀሊል ነገር ኣይኮነን ማለት ምልባም ነዚ ጋጢምና ዘሎ ሽግር ንኽንብድሆ ምልባም የዝብል ዘለኹ እምበር ኣብ ገገዛና እኳ ልቢምና ኢና ነበር ኣነ ሕጂ እንታይ ተዋፀኒ ይፈልጥ እየ ንዓይ ንሂወተይ ተዋፀኒ ፈሊጠስ ይነብር ኣሎ ኩላትና ተዋፀና ንፈልጥ ኢና ንገብራ ኢና ኸ እምበር ዘዋፀና እንዳፈለጥና ደቂስና ኣይንውዕልን ኢና ንስራሕ ንኸይድ ምክንያቱ ደዘይሕና ከምደይ ተዋፀና ንፈልጥ ስለዚ ኣብ ሂወትና ለቢምና ኢና ንኸይድ ኣብዚ ናይ ፖለቲካ ሃገራዊ ሕቶ ግን I don't think እቲ ዝድለ ልቦና ኣቦትኡ ዘሎ ኮይኑ ኣይስምዓንን እቶም ዓበይቲ ከዓ ሓግዙና እቶም ዓበይቲ ተኣኪብኩም ኣያታትና ተኣኪብኩም ብፍላይቶም ቀደም ብሓንሳብ ትቃለሱ ዝነበርኩም ተኣኪብኩም ኣብነት ኮይንኩም ኦኬ ኣነ ምሳኻ ዘለኒ ባእሲ ገዲፈየ ኣነ ከዓ ምሳኻ ዘለኒ ባእሲ ገዲፈየ ዝሓለፈ ሓሊፊ ሕጂ ህዝብና ሃገርን ንቕድሚት ንርኤልካ እቶም ዓበይቲ እውን እንተትጅምርዎ እቲ ዕርቅን እቲ ብሓባር መፂኻ ንቕድሚት ምውፃእ እንተዝጅምር ፅቡቕ ነይሩ anyway ዘረባ እንተጀሚርካ ይውዳእን እዩ ኣነ ክገድፈኩም እየ ይቕሬታ ኣብዘ ዘለናየ ሰላምን ጥዕናን ኣለኹ ክመፅእ እየ ምናልባት ቁሩብ ፅንሕ ኢለ ክመፅእ ሕጂ ግን ክኸይድ ስለ ዘለኒ ካልኦት ኣድመናት ተረከቡኒ ገዳይ ኣለኻ ማይ ኤረ ኣለኻ ጎይቶኦም ከዓ ኣለኻ መስለኒ
የማይገፋ